ሰላም ሰላም ክቡራት ተዓዘብትና ኣብ ዝተፈላለዩ ኩርናዓት ዓለም ትርከቡ ተኸታተልቲ ሲኔማ ሰመረ፣ ከመይ ኣለኹም? ሎማዓንቲ እምበኣር ብምኽንያት 8 መጋቢት ኣብ ዝተፈላለያ ዓውዲ ስፖርት ዝነጥፋ ደቂ ኣንስትዮ ሒዘልኩም መፂአ ኣለኹ። ምክትታልኩም ኣይፈለየና። ከመይ ኣለኽን ደቂ ኣንስትዮ? ደሓን ዲኽን? ከመይ መፂእኽን? እሞ መጀመርያ ድሕረ ባይታኽን ንእሽተይ ዶ ክተላለያና? ሽምክን ዝነጥፋሉ ስፖርት ዓውዲ። ሽመይ ልደታ የማነ ይበሃል። ተፃዋቲት ክለብ ቲካ ዝነበርኩ፣ ኣብዚ ሕጂ ሰዓት ከዓኒ ሓላፊት ምክትታል ደቂ ኣንስትዮ ዞባ ማእከል። ሽመይ ራሄል ቴድሮስ ይበሃል። ተፃዋቲት ጋንታ ደንደን ነይረ። ኣብዚ ሕጂ ግዜ ከዓ ከም ማእኸላይ ዳኛ ኮይነ እሰርሕ ኣለኹ። ሽመይ ሰምሃር ብርሃነ ይበሃል። ተፃዋቲት ናይ ክለብ ሲሰንተር እየ። ናይ ምክልኻል ከዓ ክለብ ዓምበርበር ዝፃወት። ሽመይ ራሄል ዘራጼን ይበሃል። ዝፃወተሉ ዝነበርኩ ክለብ ኣብ መጀመርታ ኣብ ክለብ ናይ ሙስጠፋ ሓስሓስ፣ ብድሕሪኡ ከዓ ናይ ሙሳዝጊ ጋንታ ናትና ማለት እዩ። ሽመይ ተጋዳሊት ኣስመረት ኣማኑኤል ይበሃል። ኣብ ሜዳ ኩዕሶ እፃወት ነይረ፣ ኣብ ዝተፈላለየ ኣሃዱ ማለት እዩ። ኣብ ሰዓት እዚ ከዓ ንቕፅሎ ኣለና። ተጋዳሊት ትዕግስቲ ተኽለ ይበሃል። ዝፃወተሉ ከዓ ጋንታ ዓምበርበብ፣ ሓሽከርበብ፣ ጋንታ ሂምቦል ነይርና። ሕጂ ከዓ ምስዚ ናይ ዓበይቲ ናይ ጥዕና ንፃወት ኣለና። ሽመይ የሩሳሌም ተኽሉ ይበሃል። ምስ ክለብ ጋንታ ተስፋ ይፃወት ነይረ። ሕጂ ከዓ ኣሰልጣኒት ምምሕዳር ንኡስ ዞባ ገጀረት እሰርሕ ኣለኹ። ስመይ ሄለን ሚካኤል ይበሃል። ካብ ክለብ ደንደን ከም ሓለቓ ጋንታ ኮይነ ከዓ ይፃወት ኣለኹ። ጽቡቕ ሌላ ይግበረልና። ሕጂ እቲ ዝነበረ ኣብ ናይ ሜዳ ከመይ ነይሩ? ቁሩብ ክተዕልልና ካብ ዝነበረ ተመክሮታትኪ። ኣብ ሜዳሲ ከምዚ ናይ ሕጂ ከምዚ መፀውዒ ገለ ትብለሉ ነገር ኣይኮነን። ኣብ ሰራዊት እንተኾይኑ በብክፍለ ሰራዊታት፣ ኣብ ክፍልታት እንተኾይኑ ድማ በብቲ ዝነበርካዮ ኣሃዱ ኣብ ነንሕድሕድካ ወይ እውን ምስ ኣብቲ ግንባራትካ ምስ ግንባራት ትፃወት ማለት እዩ። ሕጂ ኣነ ኣብ ክፍልታት እየ ነይረ። ኣብቲ ዝነበርኩ ኣሃዱ መጓዓዝያ ነይረ። ኣብኡ ነንሕድሕድና ንፃወት። ኣብ መጨረሽታ ከዓ ኣብ እንዳ መራኸቢታት ነይረ፣ ኣብ ዓምበርበብ ማለት እዩ። ብክልተ ጋንታ ተሰሪዕና ከዓ ንፃወት ነይርና። ስለዚ ኩሉ ኣብቲ ሜዳስ ኣብ ዝተፈላለየ ኣሃዱታት ኣብቲ ዘዝነበርካዮስ ንጥፈታት ትካየድ እዩ። ዝተፈላለየ ዓይነት ስፖርት ከዓ ትፃወት ማለት እዩ። ኣነ ሕጂ ፉትቦል እፃወት ነይረ ማለት እዩ። ከመይ እሞ ቁሩብ ከመይ ኣለዎ ብድሆታት ገለ መለ ምስቲ ናይ ደቂ ኣንስትዮ ምዃንካ ገለ ክብድ ይብል ድዩ ደሓን? ከም ዝኾነ ንጥፈት ኢኻ ትሓስቦ ማለት ኣብ ሜዳሲ ስፖርት ኣሎ፣ ባህሊ ኣሎ። ስፖርት ከዓ ሓደ ካብቲ ንጥፈታት ዝካየድ ማለት እዩ። ስለዚ ደቂ ተባዕትዮ ደቂ ኣንስትዮ ብማዕረ ትፃወት። ምናልባት ኣብ ግንባራት፣ ኣነ ግንባር ኣይነበርኩን፣ ኣብ ክፍልታት እየ ነይረ። ኣብ ግንባራት ኣብቲ ናይ ዕረፍቲ ግዜኦም ባህሊ፣ ስፖርት፣ ዝተፈላለየ ንጥፈታት ኣካይዱ። ንሕና ከዓ ከምኡ ማለት እዩ። ኣብቲ ዝነበርናዮ ኣሃዱና ንጥፈታት ነካይድ ኣብ ነንሕድሕድና ወይ ምስቲ ኣብ ከባቢኻ ዘሎ ክፍልታት፣ ምስ ዝተፈላለየ ክፍልታት ትፃወት። ከምኡ እንዳበልና ንኸይድ ነይርና። በዚ ናይ ሕጂ ኸ እሞ ክመጽእ ዶ? ሰምሃር፣ ገለ ዶ ክትብልና ካብ ተመክሮ? ከም ተፃዋቲት ዳርጋ 22 ዓመት ኣብ ባስኬት ተፃዊተ ኣለኹ። ባስኬት ንዓይ ከም ፍቕሪ ስድራ እየ ዝሓስቦ። ማለት ተሓጋገዝቲ ኩላ ከም ደቂ ኣንስትዮስ ኩሉ ነገር ክትሪኦ ከለኻ ብጣዕሚ ጥዑም እዩ። ከም ምክልኻል ክፃወት ከለኹ ብጣዕሚ እየ ዘድንቖ። ብሕልፊ ኣብ 16፣ 18 እዚ 10 ዘ ቤስት ዘይንርስዕ ናብ ህይወተይ ማለት እዩ፣ ኣብ ምክልኻል ዓምበርበብ ማለት እዩ። ካልኣይ ነገር ከም ስፖርት ክበሃል ከሎስ ከመይ እዩ? ጥራይ ኣብ ኩዕሶ እግሪ ጥራይ ኣይኮነን ዝሕፀር ወይ ኣብ ኣትሌት ጥራይ ኣይኮነን ዝሕፀር። ኩሉ ስፖርት ክበሃል ከሎ ኣብ ኩሉ ደቂ ኣንስትዮ ክሳተፋሉ እዩ ዝደሊ ኣነ ከም ስፖርታዊት ማለት እዩ። ካብ ዝኾነ ነገር ከም ስፖርት መጠን ንኹሉ ማዕረ ጌርካ ከተእብሎ ኣለካ እየ ዝብል። ግን ይመሓየሽ ይኸውን። ተስፋታት ከኣ ዘለዎን ከም መንእሰያት ከኣ መሊአን ኣለዋ። ኣነ የድንቐን እየ ንኹለን። ከምዚ ክትብሎ ዝጸንሐት ተጋዳሊት ኣስሚር እኳ ከምቲ ኣብቲ ናተን ግዜ ዘይኮነ፣ ካብቲ ናተን ናትና ከኣ ይሓይሽ ነይሩ። ስፖርት ጥዑም እዩ በቃ። ማለት ምሻሎ ንሕና ኣብቲ ግዜና ዝነበረ ናይ ተወዳደርነት መንፈስ ነይሩ። ብወኒ ብፍቕሪ ኢና ነፍቅሮ ነይርና ነቲ ሞያ። ስቲል ናው ስጋብ ከምኡ እሱ ስለ ዝኾነ ኢና ስጋብ ሰዓት እዚ ኸኣ ኣብኡ ተሓጺርና ዘለና። እዚ ናይዚ ሕጂ ወለዶ ዘሎ ስፖርት ከኣኒ ብጣዕሚ ካብቲ ናትና ዝነበረ፣ ካብ ናይ በዓል ኣስሚር ናትና ይሓይሽ፣ ካብ ናትና ከኣ ናይዘን ሕጂ ዘለዋ ወለዶታት ዘሎ ስፖርት ይሓይሽ። ብዓቢኡ ካብዚ ንላዕሊ ክቕጽል እየ ኣነ ዝላቦ። ጓል ኣንስተይቲ ኮንካ ገለ ገለ ብድሆታት ክህልዎ ይኽእል እንድዩ፣ ግን ኣብ ርእስኻ ንሞያኻ ተፍቅሮ ክስዋኣሉ እየ ከተግብሮ እየ ትብል ተኾንካ ቀሊል ነገር እዩ። ኩሉ ነገር ኣብ ርእሲ እዩ ዝሕጸር። ኣብዚ ሕጂ ግዜ ስፖርት ስራሕ እዩ ኮይኑ። ኣብቲ ቀደም ዋላ ሓንቲ ዘይብለን እየን ብፍቕሪ ጥራይ ናብ ስፖርቲ ዝመላለሳ ነይረን። ኣብዚ ሕጂ ግን ከም ስራሕ ተሓሲቡ ወርሓዊ ደሞዝ ዘለካ እዩ። ስለዚ ንስራሕኻ ኸኣ ግድን ኢኻ መስዋእትታት እንዳፈጸምካ ክትሰርሖ ማለት እዩ። ሕጂ መስዋእትታት ይሓትት እዩ። እሱ መስዋእቲ ጌርካ ኣብቲ ትደልዮ ተበጺሕካ ኢኻ ኸኣ ዕዉት ሰብ ትበሃል። እቲ ናይ 8 መጋቢት በዓላት ቀጻሊ እንዲብኡ ብምኽንያት 8 መጋቢት ትጻወቶ ኣሎ። ቅድሚ 8 መጋቢት ከኣ ኣብ ነፍሲ ወከፍ ግዜ ኣብ ናይ ተዛነ ክኸውን ይኽእል፣ ኣብ ናይ ኣጋጣሚታት ዝኾነ በብትደለኻዮ ኣሃዱን በብትደለኻዮ ዞባ ኣብ ደጀን እንዲ ነይረ። ንኣብነት ሕጂ ዓምበሮ ከለና እተን ኣብኡ ዘለዋ ብምሉአን ክፍልታት ብምሉእካ ትጻወት፣ ሽዑ ሻምፒዮን 8 መጋቢት ትኸውን ማለት እዩ። ትጻወት ጸኒሕካ ማለት እዩ። ክትጻወት ከለኻ ከኣኒ ንኣብነት ምልክት፣ ሕክምና፣ ጋራጅ፣ ሃንደሳ ድዮም ኤምዳድ ኣለዉ። እዚኦም ብምሉእካ ሸውዓተ፣ ሸሞንተ፣ ትሽዓተ ትኸውን ማለት እዩ። ኣብታ ናይ መጠረሻ መደምደምታ ኸኣ 8 መጋቢት ትኸውን ማለት እዩ። በዚ ጌርካ ተብዕልዎ ማለት እዩ። 8 መጋቢት ንዝኽራ ማለት እዩ። ካልእ ናይ ስፖርት ነገር ከኣኒ ኣብ ነፍሲ ወከፍ ኩዕሶ እግሪ ጥራይ ዘይኮነ ባስኬት፣ ቮሊቦል፣ ኢንዶር ጌምስ ብምሉኡ ማለት እዩ። ዝላ ናይ መሬት ናይ ላዕሊ፣ እቲ ኣሎ ዝበሃል ስፖርት ኢንተርናሽናል ስኒ ይካየድ ነይሩ እዩ ማለት እዩ። ብምኽንያት 8 መጋቢት፣ ብምኽንያት 1 ጉንበት፣ ብምኽንያት 1 መስከረም ከኣኒ ሻምፒዮን ናትካ ትወስድ ማለት እዩ። ንኣብነት ኣብ 83 ዝነበረ እዚ ከምዚ እንዳበለ ዝቕጽል ዝነበረ ማለት እዩ። ዒታሮ ምስ መጻና፣ እንዳ ጥሑና ነዳዲ ገለ ገለ ኣለዋ 8 መጋቢት ተብዕል። ኣብቲ ካልእ ግዜ ከኣኒ ምስተን ካልኦት ኩልኻ ኮንካ ማለት እዩ። ሕጂ እቲ ናይ ዕጥቅኻ ዝምልከት፣ ናይ ድኻምካ ዝምልከት፣ ናይ ሰልጠንትኻ ዝምልከት ገለ መለ ብጣዕሚ ክብድ ዝበለ ጻዕሪ እዮም ዝገብሩልካ ኩሎም። ኣብ ዝለዓለ ደረጃ ክትበጽሕ ንስኻ ኸኣ ነቲ እሶም ዝገብሩልካ ዘለዉ ነገራት ከኣ ከይተሓለልካ ማለት እዩ። ደኺመ ድዩ ካልእ ድዩ ገለ መልታት የብሉን። ኣብቲ ውጽኢት ክትሪኦ ከለኻ ኸኣ ብጣዕሚ ጽቡቕ። ኣካላዊ ድዩ ሓድነት ድዩ ዋላ ኩሉ ነገርካ ብቑዕ ሰብ ትኸውን ማለት እዩ። እዚ ናይ 83ታትን ዝነበረ ግዜ ማለት እዩ። ኣነ ከም ልደታ እንታይ እየ ምበልኩ፣ ብምኽንያት 8 መጋቢት ናይ ደቂ ኣንስትዮ እንዲና እዛ መደብ እዚኣ ተገይራ። ናይ 8 መጋቢት ናይ ደቂ ኣንስትዮ ተባሂሉ ግን እዚ ባክግራውንድ ናይዘን ናይ ትሬን ክለብ ደንደን ዝገብራ ዘለዋስ ኣብ ግዜ ጸወታ እንተዝኸውን ነይሩ ምመቀረ ብል ኣነ ከም ልደታ። ኣብ ንሕና ንጻወተሉ ዝነበርና ግዜ ብምኽንያት 8 መጋቢት ተባሂሉ ውድድራት ስርዓልካ ነይሩ እዩ። ኣነ ኣባል 21 ዙርያ ስጋብ ሳዋ ዝነበርናሉ ብምኽንያት 8 መጋቢት ተሰጊሩ ኣይፍለጥን እዩ እዚ ውድድር። ኣብዚ ናይዚ ሕጂ ሰዓት ወላ ንሕና ብፈደረሽን ዞባ ማእከል ክንገብሮ ወላ ንኽኣል፣ ግን ምስቲ ዝነበረና ዝቐነየ ውድድራት ናይዞም ዲያስፖራ ድዩ ናይ ፈደረሽን ሊግ ድዩ ብዝነበረ ቁሩብ ትውትትፍ ኢላትና ትኸውን። ግን ኣብ ሳይክል ኣብ ካልእ ካልእ ብምኽንያት 8 መጋቢት ተባሂሉ ውድድር ተገይሩ እዩ። ዝያዳ ኸኣ እዘን ኣሕዋተይ ተቐስኦ። ንዓመታ ዘሎ 8 መጋቢትስ ተሓሲቡሉ ከም ውድድር ተሰሪዑ ምስ ኣብዚ ዘለዋ ክለባት ደይኮነስ ምስ ሽዱሽተ ዞባ ከማን ምስ ሽዱሽተ ዞባ ውድድራት ሰሪዑ፣ ዞባ ዓንሰባ ምስ ዞባ ማእከል እንዳተላለኻ ትኸደሉ፣ ኣብኡ ኸኣ መምርህታት እንዳተዋሃበ ምንቕቓሕ እኮ እዚ ምተነቓቕሐ ነይሩ። እቲ ኣብኡ ዘሎ ኣብዚ ታሕቲ ዘሎ ወለዶ ሓደራ እየ ኣነ ዝብለን በዚ ኣጋጣሚ ልደታ ስለ ዘለዓለታ። ቴንክ ዩ። ዳኛ ዝኾንኩሉ ግዜ እኳ 2018 እዩ። ብሚኒስትሪ ምክልኻል ኮርስ ናይ ዳንነት ስለ ዝነበረ ኣብቲ ግዜ እቲ ተጻዋቲት ክለብ ደንደን ስለ ዝነበርኩ፣ ደቂ ኣንስትዮ ክለብ ደንደን ብምሉኣትና ነቲ ኮርስ ክንሳተፎ፣ ካልኣይ ዲቪዥን ደቂ ተባዕትዮ ደንደን ብምሉኦም ክሳተፎ፣ ካብ ኣሃዱታት ከኣ ሓደ ክልተ ዝተሓወስዎ እዩ ነይሩ እቲ ኮርስ። ከም ዕላማ ንዳንነት ክንኣቱ ወይ ደያኑ ክንከውን ኢልና ዘይኮንና ተማሂርናዮስ፣ ብሓፈሻ ግን ክሳብ ኣብ ስፖርቲ ዝሃለና ነቲ ሕጊ ንምፍላጥ እዩ ነይሩ እቲ ዕላማ። ኣብኡ ኣብቲ ዝነበረ ናይ ሓሙሽተ መዓልቲ ዝኸውን ኮርስ ከኣኒ ንግሆን ምሸትን እንዳተመላለስና ንመሃሮ ነይርና። ከም ስፖርታውያን እንዳ ኢና ስፖርታውያን ነይርና እምበር፣ ሕጂ ክዝክሮ ከለኹ እቲ ሕጊ ክንመሃሮ ከለናስ ንፈልጦ ኣይነበርናን፣ ኣብ ሜዳ ነተግብሮ ኣይነበርናን። ነታ ኩዕሶ ፈሊጥናን ፈቲናን ኢና ንመጽእ ነይርና። ክልተ መዓልቲ ገለ ምስ ተማሃርና ግን፣ ዋእ፣ ኩሉ ግዜስ ኣብ ኩዕሶ ኣይትጎይን ኢኻ ኢለ ሓሲበ። ሕጂ ይጎይ ኣለኹ ኩዕሶ፣ ጽባሕ ንግሆ ከኣ ካብ ኩዕሶ ብዝኾነ ሪዝን ክእለ ይኽእል እየ። ስለዚ ነዚ ናይ ዳኛስ ዓቲበ ክመሃሮ ኣለኒ ኢለ ሓሲበ። ኣብቲ ዝነበረ ናይ ሓሙሽተ መዓልቲ ኮርስ ከኣ ከም ቀዳመይቲ ኮይነ ካብቶም ኩሎም ዝነበሩ ወዲኤ፣ ካልኣይ ወዲ ወጺኡ፣ ሳልሰይቲ ከኣ ልደታ የማነ ኮይንና ወዲእና ማለት እዩ። ከባቢ ወርሒ 5 እዩ ነይሩ እቲ ኮርስ። ወርሒ 9 ሽዑ ናይ ከረን ጸወታ ነይሩ። ምስ ክለብ ዓንበርበብ እየ ዝጻወት ኣነ፣ ናይ ምክልኻል ነይሩ ኣብቲ ግዜ እቲ። ኮርስ ዝመሃረኒ ልኡል ሰገድ ቾንቶ፣ ዳኛ ክትኮኒ ስለ ትኽእልስ ወርሒ 9ስ ምሳይ ሒዘኪ ንኸረን ክኸይድ ክትርኢ ናይ ደቂ ኣንስትዮ ኢሉኒ። ንፋልማይ ግዜ እሞ ኸዓ ኣብ ናይ ግንባር ከኣ ከቢድ ጸወታ እዩ። በዚ ኸዓ ድሌት ናይ ኩዕሶ ከኣ ኣሎ። ክለብ ዓንበርበብ ከኣ ምሳና 16 ክትወርዲ ይብሉኒ ነይሮም። በቃ ግን ዳኛ ክኸውን ኣለኒ ኢለ ሓሲበ። ክፍትናስ ኣለኒ፣ ነታ እተማሃርኳስ ኣብ ባይታ ከኣ ከም እተማሃርክዎ ድዩ ዳንነት ብግብሪ ከኣ ክፍትኖ ኣለኒ ኢለ 2018 ንኸረን ከም ዳኛ ኮይነ ወሪደ ማለት እዩ። ገለ ብድሆታት ነይርዎ ከም ጀመርቲ፣ ግን ካብ ሰባት ብዝመጸኒ ዝነበረ ርእይቶታት ገለ ክትዓቢ ትኽእሊ ኢኺ፣ ብዳኛ ክትቅጽሊ ትኽእሊ ኢኺ ብዝተባሃልኩሉ ከኣ ቀጺለ። 2019 ናይ እዚ ምዕራብ ክጻወት ንባረንቱ ንሰለስተ ወርሒ ከይደ ማለት እዩ። ብድሕሪኡ ካብ ክለብ ደንደን ብወግዒ ጫማይ ሰቒለ ካብ ኩዕሶ፣ ተጻዋታይ ኩዕሶ ኮንካ ዳኛ ክትከውን ስለ ዘይፍቀድ ብሕጊ ማለት እዩ፣ ሙሉእ ብሙሉእ ናብ ዳንነት ኣትየ። ኣብ ባረንቱ ኣብ ዝነበረ ውድድር ናይ ኣወዳት እንዳረኣኹ ኮሚሽነረይ ዝነበረ ኣብ ናይ ኣወዳት እንዳሳተፈኒ እንዳሳተፈኒ ፋይናል ኣብ ናይ ኣወዳት ናይ ዋንጫ ራብዓይ ዳኛ ኮይነ ተሳቲፈ፣ ኣብ ናይ ኣዋልድ ከኣ ማእኸላይ ዳኛ ኮይነ መሪሐ ማለት እዩ። ብድሕሪ እዚ ሙሉእ ሙሉእ ናብ ዳንነት ኣትየ። ክሳብ 2019 መወዳእታ ምስ ሰራሕኹ ብድሕሪ 2020 ናብ ሓዳር ኣትየ ማለት እዩ። ስጋብ 2022 ኣብ ኮሮና ጠጠው እንዳበለ እንዳበለ ሻምፒዮን ዞባ ማእኸል ተሳቲፈ። ኣብ 2022 ወርሒ 6 መወዳእታ ሻምፒዮን ዞባ ማእኸል ምስ ተዓጸወ ኣነ ኸዓ ሽዑ ጠጠው ኣቢለ ማለት እዩ። ኣደ ቆልዑት ኮይነ ሰለስተ ቆልዑት ወሊደ። 2025 ዕለት 25 ወርሒ 12 ድሕሪ 3 ዓመትን 6 ወርሕን ዳግማይ ንስታዲየም ኣስመራ ፊስካ ሒዘ ተመሊሰ እያ ሕጂ ማለት እዩ። ዳግማይ ከዓ ናብ ሞያይ ተመሊሰ ጀሚረ ኣለኹ ማለት እዩ። ኣነ እንታይ እየ ክብል፣ እዚ ብሕጂ ዘሎ እኳ ንሕና ብሕጂ ኩዕሶ ተጻዊትና ንኻልእ ካልእ ደይኮነስ ነዘን ንገሌና ደቅና እየን፣ ንገሌና ኣሕዋትና እየን፣ ኩለን ዘን ኣብዚ ዘለዋ ምሳና ማለት እዩ። ንዐአን ሞራል፣ ስፖርትስ ዕድመ ከም ዘይፈሊ ኣርኣያ ንክንከውን እዩ እቲ ቀንዲ ዕላማ መበገሲ ናይቲ ጸወታና። ማለት ኣብ ሜዳ ልክዕ ተጻዊትካ ንኻልእ ካልእ ደይኮነ፣ ከምቲ ዝኾነ ኣብቲ ተዛነ ዝኾንካሉ ግዜ ኣብ ግንባር ክኸውን ይኽእል፣ ኣብ ደጀን ክኸውን ይኽእል፣ እቲ ተጋዳላይ ሓንጎሉ ክስታይ ክኸውን ኣለዎ፣ ፊዚካል እውን ክትጥንክር ኣለካ። ልክዕ ከምቲ ኣካል ናይቲ ታዕሊም ከምኡ እዩ እቲ ስፖርት ከዓ ማለት እዩ። ብኸምኡ ደረጃ ይኽየድ ነይሩ። ብፍላይ እዚ ሕጂ ድሕሪ ናጽነት ዝግበር ግን ንሕና ኣነ ትዕግስቲ ኣለዋ ካልኦት እውን ምሳና ኣብ መዓስከር ደንደን ቃኘው ኢና መብዝሕትና። ገለ ገለ ከዓ ኣለዋ ካብ በዓል ሬድዮ መሪናዮ፣ ካብዚ መዓስከር ዒታሮ፣ ካብ ካልእ ገዛውቲ እውን ዝመጻና ኣለዋ። ኣብቲ ክንጅምር ከለና ኣብ 2015 ከባቢ ኢና ጀሚርና። ከባቢ 60 ሰባት ንኸውን ነይርና እቲ ክንጅምሮ ከለና። ደሓር ከም ደቂ ኣንስትዮ እቲ ማሕበራዊ ናብራ ይውጥጠካ እዩ። በብቕሩብ እንዳጎደልና ኣብ መንጎ ጥፍእ ንብል፣ ኣብ መንጎ ንመጽእ፣ ከምኡ እንዳበልና ግን እታ ስፖርት ስጋብ ሕጂ ትካየድ ኣላ። ብክልተ ጋንታ፣ ጋንታ ደጀንን ዕርድን ተባሂለን ንጽውዓ። ብሓንቲ ግድስቲ ብጸይትና በለጠሽ ሓደራ፣ እሳ እያ ኣበጊሳቶ ነቲ ጸወታ፣ ከየመስገንኳ ክሓልፍ ኣይደልን። ኣበጊሳትና ኸዓ ንሕና እውን ስዒብናያ። ስጋብ እዛ ደቂቕ እዚኣ ልክዕ ከምቲ ጀማምራና ኣይኮናን፣ ከምዚ ዝበልኩኽን ኣሎ እቲ ማሕበራዊ ህይወት ብጥዕና ምኽንያት፣ እቲ ዕድሜና እውን ካብ 50፣ 60፣ 60ን ገለን እዩ እቲ ዕድሜና። ከምዚ ናታትክን ኮይና ክንነጥር ኣይንኽእልን ኢና። እቲ ድሌት እዩ ዘሎ ማለት እዩ። ንጻወት ኣለና። ሕጂ ምስ በዓል ልደታ ከምዚ ክንጻወት ንደሊ ኢና። ንሕና ክንጻወት ክንስዕረን ወይ ክእለትና ከነርኢ ገለ ደይኮናስ ኣብነት ወላ እቲ ኣባጋግሳ ናይቲ ጸወታና ከማን ከምዚ ምውርራስ ንጥዕና እዩ እቲ መበገሲ ጸወታና ማለት እዩ። ሕጂ ኸኣ ኣነ ነዘን ሕጂ ዘለኽን ደቅና እየ ክላወበክን። ስፖርትሲ ከምዚ እዛ ጓልና ክትብሎ ዝጸንሐት ዕድመ ይፈሊ፣ ወሊደ፣ ሓንኪሰ ኣይብልን እዩ። ክትስዕቦ ጥራይ እዩ ዘለካ። ከም ሞያ ርኢኻስ ክትስዕቦ ኣለካ። ፍቕሪ እዩ ኸኣ ብሓቂ። ኣነስ ከምዚ ክርእየክን ከለኹ ከም ጓል ኣንስተይትስ ብጣዕሚ እየ ደስ ዝብለኒ። ንሕና ንመሰልናሲ እታ 8 መጋቢት ትብል ብኸመይ እያ ከምኣ ኮይና፣ እዚኣ ኩላህና ንፈልጣ ኢና። ነዚኣ ኸ መን እዩ ክስዕባ ደለዎ? መን እዩ ኸ በቲ ልክዕ ትርጉማ ክኸዳ ደለዎ? ንሕና ጥራይ ኢና። ስለዚ ንሕና ከም ኣዴታትክን፣ ከም ኣሕዋትክን፣ ከም ኩሉ ኣብነት ንዓኽን ኣርኣያ። እዚአን ከማን ኣብዚ ዕድመ ዝጻወታ ደለዋስ ንሕና ኸ ደኣ ኢለን ተን ደቂ ኣንስትዮ ሕዝ ግድፍ ንኸየብልኦ ንሞራል ኢና ንኸይድ። ኣጆኽን ቀጽላ እየ ድብል። ኣነ እኳ ከምዚ ኩሉ ሰብ ዝጀመሮ ኣብ ናይ ቤት ትምህርትታት ኣብ ናይ ጁኒየራት ዝነበረ ኩዕሶ እግሪ ኢና ጀሚረ። ብድሕሪኡ ኣብ ናይ ሙስጦፋ ማለት እዩ። ኣብ ናይ ሙስጦፋ ናይ ዓበይትን ናይ ንኣሽቱን ትበሃል ጋንታ ነይራ። እታ ዓባይ እታ ክለብ ተስፋ ትበሃል እያ። እታ ንእሽተይ ከኣ ኣብ ሜዳ ፖሊስ ትገብር ዝነበረት ክስታይ ማለት እዩ። ብድሕሪ እዚ ኣብ ናይ 2004 2005 ዝነበረ ናብ ክለብ ቲካ ሰጊረ። ምስ ክለብ ቲካ ከኣ ናይ 2 ዓመት ድኸውን ጸወታ ተጻዊተ ኣብ 2007 ንሳዋ ወሪደ ማለት እዩ። ካብ ሳዋ ምስ ተመለስና እቲ ንባዕሉ ኣብቲ ኣሃዱታት ምምዳብ ስለ ዝነበረ ምስ ማእከላይ ግንባር ክለብ ግንባር ብድሆ ኮይነ ከኣኒ ከም ካፒታኖ ን2 ዓመት 2016 2018 ናይ ግንባር ተጻዊተ ማለት እዩ። ኣብ 2016 ዝነበረ ናይ ግንባር ምስ ተጻወትና ናይ ከረን ዝነበረ ምስ ክለብ ደንደን ስጋብ 2018 ኣብታ ጋንታ ተጠርኒፈ ነይረ ማለት እዩ። ኣብ 2019 ከምዚ ራሄል ቴድሮስ ክትብሎ ዝጸንሐ ሸባዕታይ ናይ ዳንነት ኮርስ ወሲድና ኣብ 2019 ኣብ 2020 ዝነበረ ውሽጣዊ ውድድር ናይ ክለብ ብድሆ ከም ማእከላይ ዳኛ ኮይነ መሪሐ። ብድሕሪ ዝነበረ ምስ ናይ ምዕጻው ኮሮና ዝነበረ ኣብ ንጥፈታት ስፖርት ይነበርናን ካብ 2024 25 ዝነበረ ንጥፈታት ዞባ ማእከል ከኣ ካብ ብጸይቲ የሩሳሌም ተኽሉ ምክታል ደቂ ኣንስትዮ ዞባ ማእከል ዝነበረት ካብኣ እቲ ሓላፍነት ተረኪበ ሕጂ ከኣ ምክታል ደቂ ኣንስትዮ ዞባ ማእከል እርከብ ኣለኹ ማለት እዩ። ናተይ ድሕረ ባይታ እኮ ከም ኩሉ ተጻዋታይ ከም ናይ ቤት ትምህርቲ ናይ ምምሕዳር ፓራዲዞ ኮይነ ጀሚረ። ብድሕሪኡ 2007 ናይ መኮነን ዘውደ ኦሎምፒክ ሶሊዳሪቲ ተጠርኒፍና ኣወዳትን ኣዋልድን ንጻወት ነይርና። ብልክዕ ኩዕሾ ደፍለጠና ወይ ደዕብየና ኣሰልጣኒ ድማ እዩ። ብድሕሪኡ ዝተፈላለየ ናይ ምምሕዳራት እውን መሊሰ ቀጺለ። ካብ 2011 ካብ 2012 ድማ ምስ ክለብ ደንደን ተጠርኒፈ ጸወታ ተጀሚሩ። ክሳብ ሕጂ ኸኣ ምስ ኣለኹ። ኣብ 2016፣ 18፣ 23፣ 25 ድማ ምስ ክለብ ዓንበርበብ ናይ ምክልኻል ኮይነ ተጻዊተ። ሲል ክሳብ ሕጂ ድማ ተጻዊተ ኣለኹ ማለት እዩ። ከምዚ ዝበልኦ እዚአን ኣሕዋትናን ኣዴታትናን ስፖርት ጽቡቕ እዩ። ብድሕሪ ባይታ 2007 ናይ ትምህርትታት ተጻዊትና እስካብ 2009 10 ኣብ ናይ ሳዋ 23 ተጻዊተ። ካብኡ ናብ መጓዓዝያ 2011 ስጋዕ 13 ኣብ መጓዓዝያ ተጻዊተ። ብድሕሪኡ ካብ 16፣ 18፣ 23፣ 25 ከ ከም ምክልኻል ዓንበርበር ተጻዊተ። ሕጂ ኣብዚኣ ተጠርኒፈ ዘሎ ናይ 2 ዓመት ከላይ ናይ ምስቲ ሰንተር ይጻወት ኣለኹ። ንዓይ ስፖርት ኩሉ እዩ በቃ። ምሻሎ ፍቕሪ ሰብ ከሲበ፣ ካልኣይ ዘይድገም ሰባት እየን። ብሕልፊ ሕጂ ናይ ገዳይም ናይዘን ኩዕሶ ምስዚአን ኣሕዋተይ ክጻወት ከለኹስ ብጣዕሚ እየ ዝሕጎስ። ማራ ክብረት ኣሎ ንዓይ ንዕቓን እየን። ተሓጋጊዝና ንኸደሉ ኣብነት እየን ዘርኣያኒ። ኩሉ ነገርስ ብጣዕሚ እየን ፍቕሪ ኣለወን እዘን ገዳይም ሕጂ ናይ ኩዕሶ ዝጀመርኩሉ ማለት እዩ። ከይድና እኮን ኣይሓልፍን እየ። ናይ 8 መጋቢት ብጣዕሚ ከም ዝበሉ እየን። ዳርጋ ኣብ ባስኬት ዋላ ብዙሕ የለን። ከምዚ ውሑድ እዩ። ግን ደሓን ቀስ ኢልና ከነምፅኦ ኢና ንብል። ከምዚ ምስ እቲ ዝዓበየ ዕድልስ ኣብ ጎንና በዓል መን ኣለዋ? ኣዴታትና እየን ዘለዋ። ብገድሊ ዝሓለፋ፣ ኣብኡ ዝሓለፍኦ ተመክሮታት ክንሰምዕ ጸኒሕና። ኣነ ኸኣ ከም ኩሉ ስፖርታዊ ኣብ ገዛውተይ ብጨርቂ እየ ኩዕሾ ጀሚረ። ብድሕሪኡ ከኣኒ ናይ ቤት ትምህርቲ፣ ቤት ትምህርቲ ዳህላክ ተጻዊተ። ብድሕሪኡ ናብ ቤት ትምህርቲ ናጽነት ምስ ሰገርኩ፣ ኣብኡ እንዳተጻወትና ከለና፣ ሕጂ እውን ኣብዚ ምሳና ኣላ ራሄል ዓንሰባ፣ ኣብኡ ይገብራ ነይረን። ድሌት ፍቕሪ ገለ እንድሕር ኣለካስ፣ እቲ መምህር ናይ ስፖርት ዝነበረ ኣብቲ ሰዓት እቲ ሓያል መምህር እዩ ነይሩ። ፍቕሪ ናይቲ ስፖርት ስለ ዝነበርናስ፣ ኣብ ገረብ ተሓቢእናስ ንርኢ ነይርና ናተን ትሬን። ኣነ ንዐአን እየ ርእየ ኩዕሶ ጀሚረ ማለት እዩ። ኣብቲ ቤት ትምህርቲ ናጽነት እናተምሃርኩ፣ ኣብኡ ከኣኒ ክልተ ጋንታ፣ ብሓደ ኣሰልጣኒ ትእለ ጋንታ ነይራ። ሽዑኡ ንሕና ከኣኒ ናይ ቤት ትምህርቲ እናተጻወትና ሰለስተ ኣርባዕተ ሰባት፣ ሙሉ ቱፓክ፣ ምብራቕ፣ ፍሬታ ዝበሃላ ኣብኡ እንዳረኣና ንዓኣተን ርኢና ናብቲ ስፖርት ክንጻወት ንኽእል ምዃንና፣ ንሳተን እየን ኣብነት ኮይነናና። ንዐአን ርኢና ከኣኒ ናብ እታ ጋንታ ከይድና። እታ ጋንታ በጋጣሚ ክልተ ጋንታ ሓደ ኣሰልጣኒ ክትሕዝ ኣይትኽእልን እያ ተባሂሉ፣ ሙሳዝጊ ነታ ጋንታ ናትና ትበሃል ሒዝዋ። ንዓና ከኣ ምስ ኣሰልጣኒ ሙስጦፋ ቦኽሪ ዓይነይ ዝረኣኽዎ ኣሰልጣኒ ናብኡ ተሓቒፈ ክጻወት ጀሚረ ማለት እዩ። ምስኡ እንዳተጻወትና ከለና ብዙሕ በቃ ደስ ዝብል ግዜ ኢና ኣሕሊፍና ኣብቲ ስፖርት። ብጣዕሚ ወኒ ፍቕሪ እዩ ነይርዎ ትብኡ ዝነበረ ስፖርታዊ ማለት እዩ። ስቲል ናው ስጋብ እዛ ሰዓት እዚኣ። ብድሕሪኡ ንኣስታት 14፣ 15 ዓመት ምስታ ክለብ እየ ኣነ ጀሚረ፣ ምስኣ ከዓ ወዲኤ። ብዙሕ ዓወታት ምስኣ ኮይነ ሓፊሰ እየ። ብድሕሪኡ ኣብ 2011 ኣባል ዞባ ማእከል፣ ናሽናል ቲም፣ ኣብ ኩሉ ኣባል ነይረ። ብድሕሪኡ ኣብ 2011 ናብ ሓዳር ተኣልየ ማለት እዩ። ስጋብ 2013 ከኣኒ ተኣልየ ካብቲ ስፖርት። ኣብ 2013 ከኣ ከም ኣሰልጣኒት ግራስሩት፣ ሽዑ እኳ ኮርስ ኣይወሰድኩን፣ ግን ገለ ቤዝ ስለ ዝነበረ ናብ ምምሕዳር ንኡስ ዞባ ጸጸራት ከም ኣሰልጣኒት ንኣስታት 12 ዓመት ኣብኡ ኣሰልጣኒት ግራስሩት ኮይነ ሰሪሐ። ብድሕሪኡ ኣብ 2017 ንምምሕዳር ንኡስ ዞባ ዕዳጋ ሓሙስ ከም ኣሰልጣኒት ኮይነ መሪሐያ። ንደንደን ስዒበ ከኣ ካልኣይቲ ደረጃ ሒዝና ወዲእና። ብድሕሪኡ ኣብ ሰዓት እዚ ኣደ ቆልዑት፣ ኣርባዕተ ቆልዑት ኣለውኒ። ስቲል ናው ኣብቲ ስፖርት ኢና ዘለና። ሕጂ ከኣኒ 2025 ስጋብ 26 ንክለብ ሓይሊ ኣየር ከም ቀዳመይቲ ኣሰልጣኒት ኮይነ መሪሐ። ሕጂ ከኣ እታ ጋንታ ብዝኾነ ቴክኒካዊ ጸገም ፈሪሳ። ሕጂ ከኣ ንምምሕዳር ንኡስ ዞባ ገጀረት ሀይለ ተበጊሰ ኣለኹ ከሰልጥና። ኣብዚ ቁሩብ ግዜ እታ ጋንታ ናይ ወርሕን ክልተ ሰሙንን ናብ ሕቑፈይ ኣትያ። ኣብኡ ከኣኒ ቀዳመይቲ ኮይና ተዓዊታ ሻምፒዮን ኤርትራ ዝተዳለወ፣ ብልጽቲ ኣሰልጣኒት ኮይነ ከኣ ተሸሊመ። ካብዚ ዝለዓለ ዓወታት ክሓፍስ ለይትን ቀትርን ኣብቲ ስራሕ ተወፍየ እየ ዝሰርሕ። ንትውፈዮ ነገር ከኣኒ ኩሉ ግዜ ዓወት ትረኽበሉ ኢኻ። ኪኖዚ ክኸውን እየ ኣነ ዝደሊ። ኪኖዚ ኣባል ኣሰልጣኒት ሃገራዊት ጓንታ ንበይነይ ከም ጓል ኣንስተይቲ መሪሐ ክኸይድ እየ ዝደሊ። ንሱ ንክትበጽሖ እንድሕር ኮይንካ ከኣ እንታይ ኢኻ ትገብር ዘለካ? ክሰርሕ ኣለካ፣ ክትውፈየሉ ኣለካ። ኣነ ነዚ ስራሕ እዚ በቃ ብፍቕሪ፣ ብገንዘብ ገለ ኣይኮነን፣ ንኽፈሎ ኣይኮንናን፣ ኣብ ካሊእ ስራሕ ሰሪሕና ክነምጽኦ ንኽእል ኢና፣ ግን ኦረዲ ኣብ ሰራውር ደምና ኣትዩ እዩ ስፖርት። ከምኡ ስለ ዝኾነ ከኣ ኣርባዕተ ቆልዑት ገዲፍና ኣብቲ ነፍቅሮ ሞያ ንነብር ኣለና። ስቲል ናው ዘን ኣብ ደቅና ከም ኣለይቲ ኮይና ነብለን፣ ከምኡ ኢና ኩሉ ግዜ ጎስጓስ ዝገብር ኣነ። ጽባሕ ሓንቲ መዓልቲ ደው ኢልክን ኣሰልጠንቲ ክትኮና ኢኽን። ንሕና ንገብሮ፣ ካብዚ ክትዓብያ እየ ኩሉ ግዜ ዝዛረብ ንዝኾነት ተጻዋቲት ማለት እዩ። ስፖርት ወላ ሓንቲ ሽግረካን እዩ። ማለት ሕጂ ገለ ገለ ሰባት ይጥዕመካ ዶ ምስ ሓዳር ገለ ብለካ፣ ማኔጅ ንጽባሕ ትደልዮ ነገር፣ ጽባሕ ትሬን እንድሕር ኣለካ፣ ሎሚ እንድሕር ጌርካ ማኔጅ ትገብራ ተኾይንካ ወላ ሓንቲ ኩሉ ነገር ይብጻሕ እዩ። ከምኡ እየ ኣነ ከኣ ከመሓላልፍ ደሊ ናብዘን ደቂ ኣንስትዮ። ከምቲ ናትና ሙድ ክህልወን፣ ከምቲ ናትና ናይ ቀደም ወኒ ክህልወን እየ ዝላበዎ ኩሉ ግዜ ኣነ። Thank you። እቲ ኩለን ክብልኦ ዝጸንሓ እዘን ኣሕዋተይ፣ ኩላትና ብገዛውቲ ኢና ጀሚርና ክንጻወት ከለና፣ ብገዛውቲ ትጅምር፣ ምስ ኣወዳት ትጻወት፣ ብጨርቂ ኩዕሶ ጌርካ ኢኻ ትጅምር። ኩላትና ናይ ምምሕዳራት፣ ናይ ቤት ትምህርቲ እንዳበልና ኢና ከይድና። ድሓር ኣብ ጋንታታት ተጠርኒፍና፣ ካብ ጋንታ ሜስካ ናይ ዞባ ማእከል ወኪልካ ትጻወት፣ ድሓር ናሽናል ቲም ከኣ በጺሕና። ሕጂ ኩሉ ግዜ ከምዚ እንዳገበርካ ኢኻ ትኸይድ። ድሓር ኣብቲ ቻለንጅ ኣሎ፣ ጸገማት ናይ ወለዲ፣ ስድራ ቤት ዘይምቕባል ማለት እዩ። ንዕኡ ከመይ ጌርካ በዲህካዮ ትኸይድ? ብዙሕ ኣብቲ ናትና ዝነበረ ግዜሲ፣ ሕጂ ዝኽልከላ ኣይመስለንን። እተን ናይ ሎሚ ዘለዋ ወለዶ ዕድለኛታት፣ ኩሉ ግዜ ከምኡ እየ ዝብለን። ኣብቲ ናትና ዝነበርናዮ ግን ብዙሕ ጸገማት ነይርና ናይ ስድራ ቤት። ዘይፍቀደካ፣ ካብኡ ተሓቢእካ ትኸይድ፣ ሓፂር ስረ ካብ ለሚንካ ትኸይድ። ብዙሕ ብዙሕ ፀገማት እዩ። ግን ነዚ ኩሉ ፀገማት ከመይ ጌርካ ትሰግሮ እዩ። ማስ እንድሕር ኣብታ ስፖርት በፂሕካ ትምለስ፣ ነቲ ስድራኻ ከዓ ዝተርእዮ ትገብር ምዃንካ ሲ እንዳፍለጥካዮ እንድሕር ከይድካ፣ እቲ ስድራኻ እንዳተቐበለ እዩ ዝኸይድ መወዳእታ። ሕጂ ኩላትና፣ ኣነ ሕጂ ካብቶም ብስድራይ ኣደይ ኣይትፈቱን እያ ነይራ ስፖርት ክፃወት፣ ኩዕሶስ ኣይትደልን እያ ነይራ። እዚ ሕጂ ከመይ ገይረ ከእምን ኣለኒ ማለት እዩ። ክም ወሊቐ ኩዕሶ ከይድ ተፃዊተ መፅእ፣ ኣብ ገዛውትና ኣለኹ፣ ከምኡ ሓሊፈ ማለት እዩ። ብድሕሪኡ ስጋብ ናይ ዞባ ማእኸል ኣይተፍቅደለይን እያ ነይራ። ናሽናል ቲም ምስ መፀ ግን ማሲ ብሃገር ደረጃ ንሃገር ወኪልካ ክትገይሽ ምስ ጀመርኩ፣ ኣብኡ ምስ ተመረፅኩ ሽዑ ክትቅበለኒ ጀሚራ ማለት እዩ። ብድሕሪኡ ናፃ ኮይነ ማለት። ሕጂ ነዚ ኩሉ ክትገብር ተኾንካ ግን እቲ ናትካ ከመይ ጌርካ ኣብ ገዛ ትወሃቦ ነገራት፣ ምሕደራ እዩ በቃ፣ እንዳመሓደርካ ነቲ ጌርካ፣ ነቲ ኩዕሶ ግዜ እንዳሃብካ፣ ነቲ ኣብ ገዛ ከዓ ግዜ እንዳሃብካ እንድሕር ከይድካ ኩሉ ስድራ ተቐባሊ እዩ። ሕጂ ከምዚታት ፀገም እውን ነይሩ እዩ። ኣብዚ ናይ ሎሚ ዘለዋ ግን ከምኡታት እቲ ስድራስ ኩሉ ዳርጋ ደሞዘን ሒዘን እየን ዝኣትዋ ንገዛ። ሕጂ ከም ስራሕ ገይሩ እዩ ወሲዶ፣ ዝኽልከላ ዘለዋ ኣይመስለንን። ብኸምኡ ኢና ሕጂ ሰን ዕድለኛታት እየን። ካብተን ንሕና ዝነበርናዮ ግዜ ኩሉ ብባጀተን ደሞዘን ማልያ፣ ሕጂ ብዚ ትርእየን ዘለኻስ ማልያ ናይ ትሬኒን ኣለወን ኩለን። ኣብ ናትና ዝነበረ ግን ካብ ገዛኻ ማልያ ጌርካ ኣዋፂኻ ማልያ ትገዝእ፣ ኣዋፂኻ ፋታ ትበልዕ፣ ብዙሕ ነገር እዩ ነይሩ ኣብቲ ናትና ማለት እዩ። ካብኡ ናብኡ ኸዓ ካብ ናተን ናይ ዝነበረ ኸዓ ናትና ኸዓ ሓይሽ ማለት እዩ። እናተመሓየሸ፣ እናተመሓየሸ እዎ። ይኸይድ ዘሎ። እዎ። ኣብዛ ናይ ዓንሰባ ከላ ዝተነብረና ንእሽተይ ጆክ ክኾነና ካብ መንጎ እቲ ከምዚ ዓንስያ ክትብሎ ዝጸንሐሲ፣ ናይ ሎሚ ተጻወትቲ ብኣካል ንርእየን ዘለና፣ ወለዲ መጹ፣ ደስ ዝብለካ ነገር። ጓሎም ሪኦም ኣብቲ ሜዳ ሆ ክብሉ ከለዉ፣ ወላ ኣብቲ ገለገለ ንጥፈታት ንገብሮ ነገር፣ እስከ እቲ ወላዲ ከምኡ ኢሉ ተመጽኤልካ፣ ኣብቲ ማን ኦፍ ዘ ማች እሶምሲ ንደቆም ክሽልምዎን ከም ዘለዎም ማዕረ ክንደይ ተበጽ። ኣብቲ ኣንጻሩ ግዜ ናይ በዓል ዓንሰባ ክትርኢ ከለኻ ንእሽተይ ነገር ደስ ትብለኒ፣ ኣብቲ ናይ ፋሚሊ ናታ ማለት እዩ። ኣዲኣ ወላዲታ ማማ ርግበ ሲ ኩዕሶ ንኸይትጻወትሲ ሸውዓተ ኣልባሶ ትቑንና ነይራ እሞ እዚኣ ገለ ነገር ክትብለና ዓንሰባ። ከምዚ ኣይትፈቱን እያ ነይራ ኩዕሶ ክጻወት። ሕጂ ኣይትኺዲ ትብለኒ፣ ክኸይድ ኣለኒ፣ ብገለ ምኽንያት ክኸይድ ኣለኒ። በቃ ድልየት እዩ። ድልየት እንድሕር ኣሎ ዝኾነ ነገር ኣይዓግተካን እዩ። ዋላ ነቲ ትደልዮ ነገር ከዓ ትበጽሕ ኢኻ። ሕጂ ኣይትኺዲ ትብለኒ፣ ከይደ ይጻወት። ምስ መጸኻ ፍሉጥ እንታይ ኣሎ ብገዛ ኩላትና ንፈልጦ ኢና። ቆዮቕ ኣሎ ገለ። ሕጂ ሓደ ግዜ ምስ ከረን ናይ ዞባ ደቡብ፣ ዞባ ዓንሰባ፣ ሶሪ፣ ባዕልና ዋንጫ ኣዳሊና፣ ማልያ ኣዳሊና ኢና ባዕልና ጸወታ ንሰርዕ ነይርና። እቲ ናትና ግዜ ማለት እዩ። ሕጂ ሰኒ መጻና፣ ንሕና ኸዓ ከምኡ ኣዋጺና ንኸረን ንኸይድ። ሕጂ ኣብዚ መጽየን ሰብ። ሕጂ ብዚ ክመጻ ከለዋ፣ ሓንቲ ጸወታ እያ ማለት እዩ። ዝሰዓረት ንሳ ሒዛ ትኸይድ። እዎ። ሕጂ ቆኒናትኒ ጨጉሪ። ኩኩ ገለ ከይኮንካ ኣልባሱ። እዚኣ ከመይ ጌርካ እዚኣ ክትፅእ? ሕጂ ክኸይድ ኣለኒ ግን ግድን። ማስ ድልየት ኣሎ። በንዲል ገይረ ከይደ። ኣብ ሜዳ ፖሊስ ሓዛ ሓዚ ነይሩ ተፃዊትና። ሕጂ እንዳተፃወትና ከለና ኩዕሶ ብላዕሊ መፀ። ገድፋ ኸዓ ኣይክእልኒ። ምስታ ኩዕሶ ተበንዲል ከይዳ። ሕጂ ቀዳይ ከምኣ ኢልና ንዕልል ስለ ዝነበርና እያ ዘኪራታ። ወላ ሓደ ኣልዒለ በንዲለ ተፃዊታ። ሕጂ ኸዓ ኣልባሶ ተቆኒን ክመፅእ ይኸይድ ምስ ጠፋሽ። ናይ ሎሚ ዓመት ቴማና ክብርታትና ዋልታና እያ ትብል። ኤርትራዊት ጓል ኣንስተይቲ ንዓኺ እንታይ እያ ወይ ብኸመይ ትገልጽያ? ኤርትራዊት ጓል ኣንስተይቲ ደኣ እታ ኤርትራዊ ምዃና ጥራይ ስእኽልቲ እንድያ። በቃ ኩሉ እያ ማለት እዩ። ጅግና እያ። ጀጋኑ ከዓ ተፍሪ። ኣብ ዝኾነ ነገር ከይዳ ኩርዕቲ፣ ዋላ እውን ካብ ኤርትራ ወፂኣ ኩርዕቲ። ለንቅነ ኣብ ህንዲ ዝገበሮ ክልተ ደቂ ኣንስትዮ ክሰምዖ ቀንየሲ ንዓድን ንኸላልያ ማለት እንድዩ። ማዕረ ክንደይ ደቂ ኣንስትዮናሲ ዘየሕፍራኻ ጀጋኑ፣ ወላ ሓንቲ ኣብ ዝኸዳ ከይደን ዝኾነ ከም ዘይጽግመን ምዃነን ጥራይ እየ ዝፈልጥ። ማለትሲ ብዛዕባ ጓል ኣንስተይቲ ክትዛረብ ተኾንካስ ብዛዕባ ሕብረተሰብ ትዛረብ ኣለኻ ማለት እዩ። ጓል ኣንስተይቲ ኩሉ ነገር እያ። ኩሉ ነገር እያ። ከማን ካብቲ ጾታዊ ልዕልነት ዝበሃል ነገርሲ ንሶም ከማን ኣብሊጾም እዮም ዝርእይዋ። ዋላ ኣብቲ ቀደም ዝነበረ ኣብ ባይቶታት ይኹን ኣብ ምምኻር ይኹን ኣብ ባእሲ ይኹን ኣብ ዕርቂ ይኹን ኣብ ገለ ዋላ ኣብቲ ሕብረተሰብሲ ቅብልቲ ሰብ እያ ጓል ኣንስተይቲ። ዋላ እኳ እቲ መስፍንነት ይሃሉ እምበር በዚ ንሕና ዘርከብናሉ ዋላ ንዓና ዝጸንሓና ከኣነ ጓል ኣንስተይቲ ኩሉ ነገር ኩሉ ክበሃል ከሎ ኣብ ስፖርት ምጺ፣ ኣብ ስነ ጽሑፍ ምጻ፣ ኣብ ዝደለኻዮ ዓይነት ናይ ስፖርትን ኣብ ዝደለኻዮ መዳይ ናይ ኣብ ሕብረተሰብ ይኹን ዋላ ኣብ ኢንተርናሽናል ነገር ጓል ኣንስተይቲ ክብርቲ እያ። ልዕሊ ኩሉ ሚስጥራዊት እያ። ትሰርሖ ነገር ብልሓተኛ እያ። ንኩሉ ነገራት ትሰርሖ ከዓ ጽባቐ ትህቦ እያ። ከምዚታት ምሽ ኣሎ። ንጓል ኣንስተይቲስ ዋላ ሓንቲ ተውፅኣላ ትኽእል ነገርሲ ኣሎ ኣይብልን እየ። ኣብቲ ዝረኣናዮ፣ ኣብቲ ዝተሳተፍናዮ፣ ኣብ ኩሉ ነገር ከዓኒ፣ ማለትሲ ብኩሉ እንትንኣ ተመራፂት እያ። ሕጂ ንጓል ኣንስተይቲሲ እንድዒ ትህባ ክንዚ ኢልካስ ትትምነላስ ኣይኮነን። ብጣዕሚ ሓያል እያ ማለት እዩ። ኤርትራዊት ጓል ኣንስተይቲ ኩሉ እያ። ኣብ ገዛ ተኸይድካ መፅረይት ንሳ፣ ሓብሓቢት ንሳ፣ ደቃ ተዕቢ ንሳ፣ ሰብኣያ ትዕጠቕ ንሳ። ኣብ ደገ ተኸይድካ ኣብ ስፖርት ተመፂኻ ተወዳዳሪት፣ ኣብ ትምህርቲ ተመፂኻ ተወዳዳሪት፣ ኣብ ኩሉ መፀበቒት እያ፣ ዝወፃ ይብላን። ጦብላሕታ ወይ ከዓ ዝኽርታት ኣብ ግዜ ፀወታ ወይ ድሕሪ ፀወታ ዝነበረ ክትገልጻልና። 2019 ናይ እዚ ምዕራብ ክርኢ ንባረንቱ ምስ ከድኩ እዩ። ናይ መርዓይ ግዜ ከዓ ከባቢ 3 ሰሙን ተሪፎ ነይሩ። ሕጂ ናይ ኣወዳት እዩ ነይሩ እቲ ፀወታ። እተን ጋንታታት ኦልሬዲ ንነጥቢ ይኮነን ዘገድሰን ነይሩ። ግን ተናሃዱ እቶም ሓለፍተን ገለመለ ጋንታይ ትስዕር ናተይ ኣሃዱ ትስዕር ገለ ተባሂሎም ሲ ከምዚ ተናሓኒሖም ኣትዮም። ሕጂ ፅቡቅ ፀወታ ነይሩ፣ 0 ብ0 ውዒሎም። 90 ደቂቕ ኮይኑ ኣዲሽናል ታይም ሂበ ክትውዳእ 1 ደቂቕ ምስ ተረፋ ጎል ክትኣቱ ዝግባኣ በጥ ኢሉ ሓደ ሓፂር ነይሩ፣ ማራ ሓፂር ቅልጥፍ ኢሉ በጥ ኢሉ ካብቲ ጎል ከምዚ ገይሩ ብኢዱ ግፍ ኣቢሉ መሊስዋ። ኣብ ፖዚሽነይ ስለ ዝፀናሕኩ ግን ፊፅ ኣቢለ ፔናልቲ ኢልዮም ሬድ ካርድ ከዓ ኣውፅኤን እቲ ወዲ ማለት እዩ። ሕጂ እታ ጎል ኦልሬዲ እታ ፔናልቲ ተኣትያ ክመልስዋ ኣይክእሉን እዮም እታ ጎል፣ ምክንያቱ ሞይታ እያ፣ 1 ደቂቕ እዩ ተሪፍዋ። ተሃሪማ ወፂሱ ብቀይሕ ካርዲ እታ ፔናልቲ ተሃሪማ ጎል ኣትያ። ብድሕሪኡ እሱ ምስ ተጀመረት ተወዲኣ። እቲ ፀወታ ግን ማራ ከቢድ ስለ ዝነበረ ናይ ኣወዳት ስለ ዝኾነ ምስ ወፁ እሶም ውፅእ ምስ በልና እንዳጎየኹ ማይ ክሰቲ ኢለ ደኒነ። ሱሌማን ሽሙ ካሜራማን ከዓ ነይሩ ኣብ ልዕለይ ጠጠው ኢሉ። ከምዚ ኢለ እንዳሰተኹ እቶም ጋንታ ስለ ዘይተዋሓጠሎም ኣትሒዞም ስለ ዝመፁ ደናጉላ ብብዝሒ ደርብዮምለይ። ሕጂ ክሰቲ ከምዚ ኢለ ሓፍ ክብል ከለኹ እቲ ካሜራማን በጥበል በጥበል ኢልኒ። ዝርኢ ተበልኮስ ደናጉላ። ዳሕራይ እቲ ሓላፊ ዝነበረ ኣብቲ ሜዳ እትው ኢሉ መርዓት ከተጥፍኡለይ፣ መርዓት ከተጥፍኡለይ ኢልዎም። ን3 መዓልቲ ካብ መደቀሲ ከይትወፅእ ተባሂለ ክሳብ ተናሃዱ ዘረጋግኣ ካሜራ ምስ ረኣዩ ተማሃዱ ብትኽክል ከም ዘውፅኣ ምስ ተረኣየት ግን ሶሪ ኢሎም እንተማሃዱ ወፅየ ማለት እዩ። ድሕሪ 3 መዓልቲ ናብ ፅርግያ ረጊፀ ማለት እዩ። ማራ ከቢድ እዩ። ልዕሊ እቲ ኣብ ስራሕ ዘጋጥመካ ነገር ናይ ዳንነት ተሪእናዮ፣ ብፍላይ ኣብ ጓል ኣንስተይቲ፣ ካብቲ ትሰርሖ ትሬን ኣትሒዙ ማራ ከቢድ እዩ። ኣትሊስት ተፃዋታይ ተኾንካስ ኩዕሶ ስጋብ ትመፀካ ዲፈንስ ተኾይኑ ኣታኩ ከተጥቅዕ ከላ ጋንትኡ ከተጥቅዕ ከላ ሬስት ኣለዎ፣ ዕረፍቲ ኣለዎ። ዳኛ ማእኸላይ ዳኛ ተኾንካ ግን ምስ ምንቅስቃስ ኩዕሶ ኢኻ ትንቀሳቀስ። ኩዕሶ ብዝሃለወታ ክትህሉ ኣለካ። ማ ጓል ኣንስተይቲ ተኾንካ ብፍላይ ኣብ ሓዳር ዝወለድካ ገለ ተኾንካ ሓደ ሓደ ግዜ ምስ ድኻምካ ትመፀሉ ግዜ ኣሎ። ንሜዳ ኣብ ገዛ እሞ ገለ ስራሕ ክትሰርሕ ትፀንሕ፣ ምስ ድኻምካ ከየዕረፍካ ንሜዳ ትኣትወሉ ኣሎ። ናይ ዳኛ ስራሕ ኣዝዩ ከቢድ እዩ። ብጋንታታት ትፅረፍ ትፅፋዕ፣ ግን ትቕበሎ ኢኻ ክሳብ ትኽክል ዝሰራሕካ ኣብ ትኽክል ውሳኔ እንተኾይኑ በቃ ከም ልሙድ ጌርካ ኢኻ ትኣቱ። ኣብ ስፖርት ድሕጉሰካን ድሕዝነካን ብዙሕ እዩ ዘሎ። ዘስሕቐካ ብዙሕ ነገር ኣሎ። በዚ ሎሚ ከማን ተተወዲ ኣነ ዘይርስዓ ኣብ ህይወተይ ኣላ። ምስ ናይ ራሄል ጋንታ፣ ንሕና ከ ጋንታ ተስፋ ንበሃል። ሓቂ ዘረባ ሰዓት እቲ ቁሩብ ጉድል ንብል ነርና ኢና ብቕዓት ካብአን። ዋላ እታ ኣጀማምራ ንሳተን ኣቐዲመን ስለ ዝጀመራ፣ ንሕና ከዓ ድሒርና ስለ ዝጀመርና፣ ሽዑ ዋላ እቲ ኣሰልጣኒ ንዓና ሓድሽ እዩ ነይሩ። ነተን ክልተ ሰለስተ በዓል ሄቨን ቆርቆስ፣ ማክዳ ገለ ፈልጠን ይኸውን። ንዓና እተን ንኣሽቱ ዝነበርና ግን ኣይፈልጠናን እዩ። መጀመርያ ዝጀመርናሉ ብፍላይ ከማን ብናይ ሕልና ኢና። እስኺ እተዊ፣ እስኺ ውፂ፣ ዋላ እሱ ይፈልጠናን ዋላ ንሕና እውን ኣይንፈልጦን ኢና። ግን እታ ጋንታ ክትዕወት ስለ ዝደለና ከምኡ ኢልና ኢና ጀሚርና። ሽዑ ከምኡ ኢልና እንዳቐፀልና ከለና ሻምፒዮን ዞባ ማእከል ነይሩ። ሓያል ውድድር እዩ ነይሩ እቲ ሰዓት። እታ ቀዳመይትን ዳሕረይትን ዘላ እቲ ቁሩብ ብቁሩብ ኢኻ ትፈላለ። ሽዑ ምስዘን ጋንታ እንዳተፃወትና እንታይ ኮይነን በቲ ዝሓዝኦ ነጥቢ ንዐአን ዓወትን ስዕረትን፣ ሓባን ስዕረትን የዋፀን። ንዓና ነታ ጋንታ ተስፋ ትበሃል ከዓኒ ስዒርካ ጥራይ እታ ዋንጫ ተልዕላ ማለት እዩ። ሽዑ ሓቂ ዘረባ እታ ጋንታ ተስፋ ብጣዕሚ ፍቕሪ፣ ማራ፣ ተሓላላይ ኩሉ እያ ነይራ። ወላ ሓንቲ ከዓ ኣይነበረናን ሓቂ ዘረባ። ንሰን ሽዑ ኦረዲ ሓባን ስዕረትን ሒዝካ ንሜዳ ክትኣቱስ ብዙሕ ኣድቫንቴጅ ዘለዋ እታ ጋንታ። ባድሎአን ገይረን፣ ፀብሐን ተሰሪሑ፣ ቤት ትምህርቲ ናፅነት ገለ ብዙሕ ምድላዋት ገይረን እየን መፅየን። ንሕና ከዓ ብዓቕምና ቤተክርስትያን ከይድና፣ ፃዕዳ ማልያ ሓደ ዓይነት ጌርና፣ ከካብ ገዛና ጸሎትና ጌርና፣ ተማጻቢዕና፣ ኣብ ቃኘው እዩ ነይሩ። ሽዑ ኣብቲ ግዜ እቲ ተዓዛባይ ብጣዕሚ እዩ ብዙሕ ነይሩ። ንሕና ንፃወተሉ ዝነበርና ግዜ ሕጂ እቲ ቸሮ ጥርሑ እዩ ዘሎ። ኣብቲ ግዜ እቲ ግን ኣብ ቃኘው ውስ በቃ ብምሉእ እዩ ድመልእ። ኣብኡ እንዳተፃወትና መቸም ሩታ ጨጎራ መፃወትና ኣብ 44 ደቂቃ ገለ ፅቡቅ ጎል የእትያ። ናትና ጋንታ ተፃዊቱ ማለት እዩ። ሽዑ ሙሉእ መዓልቲ ዳርጋ 88 ደቂቕ ገለ 1-0 ብኣ ውዒልና። ሽዑ በቃ ኦረዲ ተወዲኡ፣ ተመለሱ፣ ተመለሱ ተባሂሉ ተመሊሳ። ፔናልቲ ኮነን፣ ካብ ፔናልቲ ወፂኣ እያ፣ ግን ዳኛ ዝወሰኖ ውሱን እዩ። ማኖ ምስ ሓዘታ ፔናልቲ ሪጎለ ማለት እዩ። ኦረዲ ፔናልቲ ዝበዝሐ ንክትስሕተስ ይውሕድ፣ ክኣቱ እዩ ዝበዝሕ። ኩላትና በኺና ወፂና፣ ዝምለስ ነገር የለን። ኣብ 2 ደቂቕ ከዓኒ ኣብ ዕግርግር እያ ከማን ትጠፍእ እታ ግዜ። ብኩሉ ሰብ በኺ ሓቂ ዘረባ ሓዚና፣ ገለ መለ ዳርጋ ፍርቂና ወፂና። ቤቱ ሓድሽ ትበሃል ኣብ ዩጋንዳ፣ ከምዚ ክብሎ ፀንሓ፣ ኤርትራውያን ኣዴታት ሰናፋት ኣይኮናን። ኣብ ዩጋንዳ ግራስሩት ዝብል ኣካዳሚ ገይረን የሰልጥና ኣለዋ፣ መፃወትና ዝነበራ ማለት እዩ። እሳ ጎልኪፐር ናትና እያ ነይራ። ሽዑ ናትና ሙድ ሪኣቶ፣ ገሊኡ ሰፋሕ ኢሉ፣ ሕጂ ፔናልቲ ክእዘዝ ከሎስ፣ ተፃዋታይ ኣብዚ እዩ ዝኸውን፣ ትፋእ ክመፅእ ይኽእል፣ ገለ የለና ናብዚ። እታ ተሃርምን ተን ጋንታ ኣንፃርናን ኣብኡ ኣለዋ። ንሕና ግን በቃ ነታ ዳኛ ገሊኡ ይቋየቕ ገለ፣ ነዚ ሓመድ ሕፍስ ኣቢላ፣ ነዚ ጓንታ ድርስ ድርስ ኣቢላ፣ ድርስ ኣቢላ፣ ኤደን ጎስቲ ዝብላ ነይራ መፃወታ ንዓንሰባ፣ እቲ ዝዓዲ የላ። ተኺላ ነዛ ኩዕሾ ቀሊዓታ። ምስ ቀልዐታ ወዮ ቦርቴለ ተወርዊራ ኣውፂኣታ። ምስ ኣውፀታ፣ እታ ቀላዒት ክተውፅኣ ኢላ ኣይሓሰበትን፣ ጋን ኮይንዋ ደው ኢላ። እምበር ከይዳ ክተትደግማ እኳ ጎል እያ። ወዮ ጎልኪፐር ተሲኣ እውን ኣየበለትን። እዝግኣምን ሽማ ቤካ ምስ ኣጓኣ ኣብ ሽወደን ኣላ። ንሳ ጥራይ ማለት ተቋፃፂራ ነይራ ስምዒታ። ደው ኢላ ከይዳ ኩርናዕ ኣውፂኣታ። ወዮ ዳኛ ዓፅያታ በዚኣ። ንሕና ዘደለናዮ ግብጃ ኣይነበረን፣ ዘይንርስዓ መቸም። ተሓጉ ክንደይ ባእሲ ኮይኑ ሽዑ፣ ክንደይ ዕግርግር ተቢሉ። ሰንከ ንፅባሒቱ ሓሙስ ተፃዊትና ንቐዳም ሳዋ እየን ክኸዳ። ሓያል ጋንታ እያ ነይራ። ኣብቲ ሽዑ፣ ካብታ ሽዑ ግዜ ምስ ደፈርናየን ከማን ብድሕሪኡ ናብ ዋንጫ ገፅና ኣይመለስናየን። ዋ፣ ኣይትሓስቡ ባ? ዋ፣ ሩፊ። ሽዑ ብለኪ ንሕና ዘይተሓሰበ ብእግርና እንዳኸድና እንዳኸድና፣ ንሳተን ተዳልዩ መደባት ነይሩ እዩ። ኣብቲ መምህር ናይ ናፅነት ስለ ዝነበረት መምህር፣ ንሕና ከዓኒ ዘዳለናዮ ግብዣ የለ። በርከ 50-50 ኢና መፂና ዘለና። ኣብ ሓደ ሓማውቲ እንዳሓለፍና ኣብቲ ከባቢ ሲነማ ሮማ ሓማውቲ ነይሩ፣ ኣቲኻ ወነኻ ኣውፃዮ ኢልካይ። ተሳዕሳዕና ይበላዕና ይሰተና ሳዕሲዕና፣ እዚኣ ኣብ ህይወተይ ኣይርስዓን። ከምዚ ዝበሎ እየ። ኩሉ ፅቡቅ። ሓንቲ ኣብ ህይወተይ ዘጋጠመትኒ 2025 እያ። ምስ በዓል ፎርቱና ደቂ ጋንታ ኢና። በዓል ሸውዓታይ፣ በዓል ሄለን፣ ኤድን፣ ልደታ ከዓ ነይራ እያ ኣብ ከረን። 2016 ስጋዕ 2026 ዓንበርበር ኩሉ ግዜ ዓወት ኢና ንገብር ነርና። 25 ኣብ ኣስመራ ተኻይዱ። ሕጂ ዳርጋ ሓደ ኣርባዕተ ነገዳይ ዝበልና ዝወለድና ገለ ኣብ ከረን ተዝኸውን ንብል። ሕጂ ኣብ ከረን ክኸውን ከሎ እቶም ቆልዑ ይረኣዩኻ። ከም 2023 ቆልዑና ሒዝና ከድና፣ ኣለዋ ተፃወትቲ ኩዕሶ እግሪ ካብ በዓል ዋርሳይ ጀሚርካ ንምስግነን ናይ በዓል ሄለ መደቀሲ በዓል ኣስሜር ወይኒ ገለ ከይደን ኣለዋ። ቆልዑትና እሰን እየን ዝሕዛልና ነይረን 2023። ሕጂ መኪትና ክንፃወት ከለና ምስ ብድሆ ማራ ብድሆ ጋንታ ብጣዕሚ ዝድነቐን ጋንታ እየን ኣብዚ ሕጂ ዘለዋ ማለት እዩ። 2023 ነይሮም በዓል መርሃዊ በዓል ፊልሞን ኣሰልጠንትና በዓል ኤስሮም ዝበሃሉ ነይሮም። እዚአን ኣደ ቆልዑ እየን ኖርማል። እንታይ ጀከን ኦካቻ ጥራሕ ሕዝአን እምበር ኦካቻ ትሒዝክን እተን ካልእ ክጎያ ኣይክእላን ካብ በዓል ሪያል ጀሚርክን። እዚአን ኖርማል እየን ገለ በቃ ተመኪሖም እዮም ብድሆ። ሽዑ እቶም ትፌዞ ናይ ብድሆ ከ ማራ እዮም ዘሕጉሱኻ ኩሉ ግዜ። ድሓር እቲ ዓንበርበር ቁሩብ ካብ በዓል 7 እንተኣልያናስ ዳርጋ እቲ ፀወታስ ዳርጋ ሞራልና ወዲቕና ኣለና ንብል። እተን ናይ ሓደሽቲ ከምቲ ናይ ቀደምስ ኣይመፅእን እዩ እቲ ትፌዞ ክትሪኦ ከለኻ። ሽዑ እዚአን ኣረጋውያን እየን ክንደየናይ ከመይ ኢለን ክስዕራ ኖርማል እየን ገለ ሓፍ ክብል ጓል ሪያለ ሙሉእ ወዲቓ ኣብ ሜዳ ዘይርስዓ። ሽዑ ከምዚ ምስ ወደቐት እታ ሓንቲ ናይ ብድሆ ነይራ ረጊፃ ተሓሊፋ። ንምንታይ ትረግፃ ኢልካ ኣብ ሜዳ ኣቢልካ ኦካቻ ስምዒት ክትቆፃፀር ኦካቻ ደሓን መቸም ስዒርና። ኣብ 25 ግን ክዕለኩም በዓል ፍርቱና ሓደስቲ እየን። በዓል ፍርቱና ተፃወትቲ ካልኦት ከ ኣለዋ። ሕጂ ነቲ ሜዳ ሓደስቲ ንሕና ከረን ተንኸይስ ምሰዓርና ዝብል እምነት ነይሩ። ንብድሆ መቸም ስዒርና ሓይሊ ኣየር ቁሩብ ኣቢላትና ኣብ ዳሕራይ ኣብ ሓሬና መፅየን። ሓሬና ማራ እዮም ዝምክሑ። ከምቲ ዝምክሕቶም ከተርእዮም ኣለካ ኢና ንብል። እዚአን ክስዕረን ኣለና እናበልና ኣብ 25 ግን ኣብ መወዳእታ ተሳዒረን። ክስዕረት ክብለካ ከለኻ ንሳልሰይቲ እስከ ክወፅእ ኢለ መዲበዮ። እስከ ሳልሰይቲ ተስፋ ኣለኒ ኢለ መሊሰ ካብ ቅድሚ ፅቡቕ ነይርና ብድሕሪት ስዒረና ንሓይሊ ኣየር። ሓይሊ ኣየር ማራ እዮም ተፃወትቲ ንፉዓት ሓይሊ ኣየር። ኣነ ከምቲ ካብ ናይ ሕጂ ወለዶስ ዝንእደን እየ ማለት ሓይሊ ኣየር ብድሆ ኣለዋ እተን ንፉዓት ስምዒት ዘለወን ተፃወትቲ እየን። ድሓር ኣብ መወዳእታ እስከ ደሓን ክንፃወት ኢና ኢና ዝዝክራ እየ ምስ ሓሬና ተፃዊትና 42 ብ42 ወፂና። ኣብ ስፖርት ብምሉኡ ስፖርታውያን ኢኽን 42 ብ42 ኣይውፃእን እዩ ስፖርት። ግን ኣለዉ ኣብ ባስኬት ክብል እየ ያሬታ 42 ብ42 ምስ ወፀናስ ቧእ ኣሮን ገረዝግሄር ነይሩ በዓል ዮናስ ካልኦት ከዓ ነይሮም። ዳሕራይ ተወዲኣ ፊስካ ኢ ሓሬና ስዒረን ንዋንጫ። ከመይ ገይረን ሓሬና ክስዕራ? ኣነ እየ ትዛረብ። ኣነ ካፒተን ነይረ። ከመይ ገይረን ክስዕራ? ስምዑኒ ዶ ምስ ዓንበርበር ኣንጻር ዲኹም ኮይንኩም ወይ ማለተይሲ ክንበኩም ድሕሪ ዋንጫ ድሕሮም ዋንጫ ውሰዱልና ዝብል ቁሩብ ተቢልና ነይርና። ድሓር 42 ብ42 ተወዲኣ ፀወታ። ባያ ተረኣኻ ድሓር ኣብኣ ኣልቂሰ። ሰምታይስ ረብዒቲ ወፅየ። ንመጀመርታ 20 ገለን ዓመት ተፃዊተስ ረብዒቲ መጀመርታ ወፅየ። እሰ ዝክራ ካላይ ከም ተፃዋቲት ማለት እዩ። ሓዳርን ቆልዓን ምስ ስፖርት ኣይፃረርን ዶ? ብኸመይ ከተመሓድርዮ? ከምቲ ክንብሎ ዝፀናሕና ኣቐዲመ ገሊፀ እየ። ሓዳርን ቆልዓን ከቢድ እዩ ንጓል ኣንስተይቲ። በርከ ቆልዓ ሒዝካ ኣትሊስት ተፃዋቲት ኣይነበርኩን ኣብቲ ናይ ሓዳርን ቆልዓን ኣብ ኮች እየ ዘለኹ። 2011 ምስ ወዳእኩስ ካብኡ እየ፣ ካብኡ ከዓ ኣሰልጠንቲ ኢና ኮይና። ኣብቲ ምስልጣን ከዓኒ ይኸብደካ እዩ ቁሩብ፣ ግን ክገብር እየ እንተኢልካ ደይግበር ነገር የለን እየ ድብል ኣነ። ብፍላይ ኣብ ሳልሳይ ቆልዓይ ዝወለድኩሉሲ ስጋብ 8 ወርሒ ነብሰ ጾር ኮይነ ግራስሩት ኣሰልጢነ። ስጋብ 8 ወርሒ ማለት እዩ። ልክዕ ሓሪሰ ከዓኒ ኣብ 45 መዓልቲ ምስ ተጠመቕኩ ከዓ ናብ ምስልጣን ተመሊሰ። በቲ ሓቂ ዘረባ ኣብ ገዛ ዝሕግዘካ ሰብ ክህሉ ክኽእል ኣለዎ። ኣደይ ወላዲተይ ኩሉ ግዜ ኣብ ጎነይ እያ። ማት ምሻሎ ክተርፍ ክበኩር ገለ ወላ ሓንቲ ትደልየንን እያ። ኣለኹ ባዕለይ እያ ትብለኒ። እዚ ዘይብልካ ሓገዝ ዘይብልካ ክትገብሮ ከቢድ እዩ። በዓል ቤትካ ኣሎ፣ ብዙሕ ነገር እዩ ናይ ሓዳር ድውጥጠካስ ንስሕቶ ኣይኮናን። ግን እቲ ዝዓበየ ነገር ድሌት እዩ። ድሌት እንድሕር ኣሎ ድእግመካ ነገር። ኣርባዕተ ቆልዑት ገዲፈ ን2024 25 ናይ ምክልኻል ዝነበረ ንሓይሊ ኣየር ከም ቀዳመይቲ ሰልጣኒት ሒዘያ ከይደ። ወርሕን ክልተ ሰሙንን ውላድካ ገዲፍካ ክትከይድ ግን ዕላማ እዩ። ከምቲ ኣንቶይ ዝገለጽኩ ኣነ ዕላማ ኣለኒ፣ ራኢ ኣለኒ። ኪኖ ኣብ ሕጂ ከም ኣሰልጣኒት ኣብ ንኡስ ዞባ ምምሕዳር ገጀረት ኣለኹ። ጽባሕ ዝፍጠር ኣይፍለጥን እዩ። ናሽናል ቲም ኣሰልጣኒት ክኸውን እየ ድጽዕር ዘለኹ። እዚ ክኸውን ድሕር ኮይኑ ከዓኒ ነቲ ድውጥጠኒ ነገር ከመይ ገይረ የመሓድሮ? ቆልዑት እንድሕር ኣለዉ ሕጂ ንግሆ 7:30 መዋእለ ህጻናት ትበጽሕ ኣላትኒ። 7:30 ትሬን ዝጅምረሉ ሰዓት እዩ። 7:30 እንድሕር ትሬን ዝጅምረሉ ቅድሚ ተን ተጻተይ ከኣ ንክመጽእ ኣለኒ ምሽ? ሰዓት 7 ልክዕ ነታ ጓለይ ቤት ትምህርቲ እትዋ። ሕጂ እንታይ እዩ ምሕደራ እዩ የመሓድሮ ኣለኹ ማለት እዩ። እዚ ከዓ እቲ ዝዓበየ ነገር ኣነ ንዝኾነ ነገር ድሌት እየ ኣነ ዝብሎ። ድሌትን ክገብርን እየ እንድሕር ትብል ኮይንካ ድእግመካ ነገር ወላ ሓንቲ የለን። ድውጥጠካ ነገር ንስኻ እንታይ ክትብል ኩሉ ግዜ ነዘን ተጻወትቲ ኣነ ዝመኽረን ራእይ መጻኢ ትሓስብኦ ነገር እንድሕር ደይብልክን ኮይኑ ኮፍ በላ እየ ድብለን። በርከ ኩሉ ግዜ እንድሕር ኣብ ክለብ ገጀረት ኣለዋ ኮይነን፣ ኣብኡ ኮይነን ድየን ተሓጺረን ክነብራ። ኪኖ ገጀረት ናሽናል ቲም ክሓስባ፣ ኪኖ ናሽናል ቲም ፕሮፌሽናል ክኾና ክሓስባ ኣለወን። እዚ እንድሕር ራኢ ኣለወን ኮይኑ ከኣ ክበጽሖኦ ይኽእላ እየን። ኣነ ምስ ቆልዓ ወላ ሓንቲ ዕንቅፋት ኣይፈጠረለይን። ከምዚ ዝበልኩኺ ግን ብዝያዳ ኣብ ገዛ ዝተሓጋገዘካ ክህሉ ክኽእል ኣለዎ። ህጻን ቆልዓ ገዲፍካ ኣይትኸይድን ኢኻ። ሕጂ ኣብ 45 መዓልቲ ክምለስስ ኣደይ ወላዲተይ ምሳይ ስለ ዝነበረት እየ ናብ ስፖርት ዓለም ተመሊሰ። ስቲል ናብ ስጋብ እዛ ሰዓት እዚኣ ከኣኒ ዋላ ምስ ዓበዩ እኳ ቆልዓ ጥራይ ኣይኮነን ውጠ፣ ዋላ ምስ ዓበዩ ውላድካ 3-4 ሰዓት ገዲፍካዮ ክትእለ እንታይ ይኾን ኣሎ ብድሕሪኻ ትፈልጦ ነገር የብልካን። ግን ንገዛኻ ንህይወትካ ኩሉ ተመሓድራ እንድሕር ኮይንካ ወላ ሓንቲ ይጽግመካን። ዋእ፣ ምጽጋምስ ሓቂ ዘረባ ድሕሪ ኣዴኻ ሞት ግዴኻ እንድዩ ዝበሃል። ቁሩብ ይኸብደካ እዩ። ማለተይሲ ከምዚ የሩስ ዝበለቶ ወላዲ ጥዑም እዩ። ካብ ወላዲ ካብ ካልእ ጓና ዝሕዘልካስ ኣዴኻ ከም ትብሎ ዝጸንሐት ወይ ሓፍትኻ ተልያስ ማራ እዩ። ንሕመቐን ኢና ንስድራና ማለት እዩ። ኣብ ግን ምስ ፈጣሪ ትባእስና ከም ዝኾነ 2019 ተጠኒሳ 2020 ወሊደ እታ በኹሪ ጓለይ ማለት እዩ። ብድሕሪኡ 2022 ቆልዓ ካልኣይ ግዜ ምስ ወለድኩ ኣሎ ጋግ ምስ ጎረቤተይ ደሓን ትእቶ ከመስግና ዝኽእል ምሕረት ትኩእ ኤጌን ተኽለዝጊ ዝበሃል ጎረቤትና ኣለዉ ናስኩጆ ብጣዕሚ እዚኦም ደቀይ የዕብዮምለይ ይብል። ወላ ፋዘረይ ይሃሉ ግን ካብ ፋዘረይ ንላዕሊስ ጎረቤትካ ጥዑም እዩ ዝበሃል። ምስ ጎረቤትካ ትማሰል ኣብ ዝኾነ ትኸይድ። እዚ ከረን ክንከይድ ከለና 2023ስ ቁሩብ ምስ ሓላፊየስ ኣሎ ትጓረጨው ኢኻ ግን ግዴታ እዩ ከም ትረኣኽዮ ስምዒት ኣለኒ ክሰዓር የብለይን በሃሊት እየ ክጎይ ኣለኒ። ከምዚ ዝበሎ በዓል ሄለን ናሽናል ቲም ክበጽሕ ከሎ በዓል ሄለን ቅዱስ ቅንኢ እምበር ቀኒኤ ኣይኮንኩን። ደስ ይብለካ ኣብ ኩዕሶ ጥራይ ኮንካስ ኣብ ባስኬት ከ ክሪኦ ባህጊ ኣለኒ ከምዚ የርስ ዝበለቶ ኸኣ። ስለምንታይ 22 ዓመት ተጻዊተ ባስኬት ናሽናል ቲም ትሕ በጺሐስ እዚ ኣምላኽስ እንታይ ዘይረኣኻ ንብሎ። ስለምንታይ እቲ ብቕዓተይ ከርእዮ ኣለኒ ኣዶ ቆልዓ ኢለስ ኣይሓጽሮን እየ። ምስ ቆልዓ 2023 ከ ወዲ 7 ወርሒ ናብ 8 ናኸደ እዩ ንኸረን ሒዘዮ ከይደ። ንዕኡ ወላ ክጽገም ትኽእል ኢኻ ኣብቲ ስፖርት ግን ዓንበርበርስ ክትድፈር የብላን ክንስዕር ኣለና ንበሃልቲ ኢና ንሕና ኣብ ባስኬት ማለት እዩ ብሕልፊ ኩላና ኣብቲ ሃውድሆ ማለት እዩ። ከም ዝረኣኸዮ 25 ከ ማራ ቁሩብ ተሸጊረ ነይረ። ክጻወት ከለኹ ግድን እታ ሓንቲ ናብ ሰብኣየይ ደሓን በዓል ዚኮ ገለ ይሕዙልና እዮም ዕራግ ጎቢዘ። እቲ ንእሽተይ ግን ኣይተሓዝን ከምዚ ዝረኣኸዮ ሓያል እዩ ውዑይ እዩ። ግን እንታይ እሞ ክትገብር ኢኻ ክስዕር ኣለካ። ስዒርካ ከተምጽኦ ከለኻ ዓወት ማራ ኢኻ ትሕጎስ። ግን በቲ ማዕርነት ማዕሪኦም ማዕርነት ዝተባህለ ኸኣ ልክዕ ከምኡ ንሓስቦ። ክጎይ ከለኹ ግን ቀዳማይ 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 ክትመጽእ ከለኻስ ቅርብ እቲ ምሳኻ ዘሎ ተጻወትቲ ኸኣ ማዕረ ኢኻ ከምቲ ናይ ቀደም ናይተን ገዳይም እዘን ኣዴታትና ኣሕዋትና ከምኡ ክትኮን ከኣ ነቲ ወለዶ ይምሕጽነሉ ማለት እዩ። ከምዚ ክብሎ ዝጸንሐ እኮ እተን ኣብ ሓዳርን ውላድን ትብል እኮ ዝያዳ ክልቲኤን እተን ኣደ ቆልዑት ኣብ ኣደ ቆልዓ ኣይበጻሕኩን ዘለኹ። በጺሐ ደሓን ግን ፍቓድ ኣምላኽ ኮይኑ ስለ ዘየላ ምሳይ ማለት እዩ። ኣብ በቲ ናይ ሓዳር ክገልጽ ከለኹ ግን ከምታ የሩስ ወላ ኳቻ ክብሎ ዝጸንሓ ዕላማ እንድሕር ኣለካ ዘትርፈካ ነገር የለን። በዚ ኣጋጣሚ እዚ ከመስግና ዝደሊ ንወላዲተይ ኣኽበረት ገብረ ሚካኤል ማለት እዩ። ጎኒ ጎኑ ንበዓል ቤተይ ቴድሮስ ሃብቲኬል። ተቐባልነት እንድሕር ኣሎ ኣብቲ ስድራ ወላ ኣብቲ ሓዳር ዕላማ እንድሕር ኣለካ ስኻ ኸኣ ኩሉ ማሊእካ ክትከይድ ደጸግመካ ኣይኮነን። ኣነ ከም ልደታ ክገልጾ ከለኹ ማለት ሓደ ሓደ ግዜ ብዕረፍቲ ክመጽእ ከሎ በዓል ቤተይሲ ገለ ስራሕ ናይ ስፖርት ክህሉ ከሎስ ዝያዳ ምሳይ ተብተብ ኢሉ መጺኡ ስጋብ ስታዲየም ኣብጺሑንስ ድኸደሉ ግዜ ኣሎ። እዚ ተቐባልነት ገይሩ ኦረድስ ምሳይ ኣብቲ ስራሕ ከማን ኣትዩ ኣሎ ማለት እዩ። ብዓቢኡ ብዓቢኡ ወላዲተይ ኣኽቢር ማለት እያ። እታ ሰዓታት ኦረዲ ጽኒሓታ፣ እተን ሰዓታት ናይ ስራሕ ናይ ስፖርት፣ ዋ፣ ሎማዓንቲ ደኣ ከምዚ እንድዩ፣ እወ፣ እሞ ከምዚ እኮ ክኸውን ኣለዎ፣ እቲ ክግብኣኒ ዝኽእል ነገራት ኣቐዲማ ጌራ ክተፋንወካ ከላ፣ እዚ ኸኣ ዓቢ ዕድል ማለት እዩ ኣብቲ ገዛኻ። ሕጅስ እቲ ሓዳርን ቆልዓን እቲ ዕላማ እንድሕር ኣለካ፣ ኣብ ገዛኻ ምሕደራ እንድሕር ኣለካ፣ ከትርፈካ ኣይክእልን እየ ድብል ኣነ። ኣነ ከም ዳኛ ኮይነ ክሪኦ ከለኹ፣ ልዕሊ እቲ ሓዳር ኣደ ቆልዓ ምዃን ገለ ገለ ጽልዋታት ኣለዎ። ምኽንያቱ ነብሰ ጾር ካብቲ ዝኾንኩሉ ግዜ ኣትሒዝኪ ካብ ዳኛ ክትእለዪ ኣለኪ። ነብሰ ጾር ኮይንኪ ሜዳ ምሉእ ክትጎዪ ስለ ዘይትኽእሊ ማለት እዩ። 9 ወርሒ ምሉእ ካብ ሜዳ ክትእለዪ፣ ብድሕሪኡ እውን ስጋብ ትጥመቂ ኣሎ፣ ገለ መለ ኣሎ። ከባቢ ዓመትን ገለን ካብ ዳኛ ካብ ሜዳ ተኣሊኺ ከቢድ እዩ። ብመንጽር ናቱ እቲ ዝኣከብክዮ ትንፋስ ንድሕሪት ተመሊስኪ ኣለኺ። ሚዛን ናይ ምውሳኽ፣ ባህሪ ከተምጽኢ ኢኺ። ኣብቲ እስኺ ዓመትን ገለን ጠፊእኽዮ ዘለኺ ብድሕሬኺ ዝፈረያ ንኣሽቱ ኸኣ ቀዲመናኺ ደረጃኺ ረጊጸንኦ ላዕሊ ከይደን ክጸንሓኺ ይኽእላ እየን። ስለዚ ብፍላይ ልዕሊ እቲ ሓዳር ውላድ ገለ ጽልዋታት ኣለዎ። ብፍላይ ኣባይ ክሪኦ ከለኹ ድሕሪ 3 ዓመትን 6 ወርሕን እየ ተመሊሰ ናብ ዳንነት። ኣብ ውሽጢ 3 ዓመትን 6 ወርሕን ሚዛን ናይ ነብሰይ ኣዝዩ ላዕሊ ከይዱ ነይሩ። ከምዚ ሕጂ ዘለኹ ኣይኮንኩን ነይረ። ንዕኡ ንኸተጥፍእ ኣዝዩ ከቢድ ስራሕ እዩ። ናብቲ ትንፋስ ክትምለስ ኣዝዩ ከቢድ ስራሕ። ብድሕረይ ዝፈረያ ንኣሽቱ ደያኑ እውን ጸኒሐናን እየን። ክወዳደርቲ ኮይነ ማዕሪአን ክመጽእ ኣለኒ። ትሬን ሰሪሐ ኣነ ንገዛ ተመሊሰ ዝስከሞ ሓላፍነት ኣለኒ። ወይ ንሜዳ ተመዲበ ክመጽእ ከለኹ ሓላፍነት ገዛይ ደቀይ ኣሬንጅ ገይረ እየ ዝመጽእ። ከምተን ሲንግላት ማለት ሬስት ገይረ ሎማዓንቲ ተመዲበ ኣለኹ እሞ ኮንዲሽነይ ሓልየ ንሜዳ ክኣቱ እየ ዝብላ ኣይኮንካን። ግን በቃ ዕላማ እዩ። ኣነ ከም ራሄል ድሕሪ 3 ዓመትን 6 ወርሕን ንሜዳ ዘምለሰንስ እግዚኣብሔር ኣምላኽ ገይርዎ ኣብ ዝለዓለ ደረጃ ብዳንነት ክበጽሕ እዩ ቀዳማይ ዕላማይ። እቲ ካልኣይ ዕላማ ኸኣ ነዘን ብሕጂ ድመጻ ዘለዋ ድሕረይ ዘለዋ ደያኑስ ወላ ሓዳር ጌርካ ወላ ቆልዓ ወሊድካ ንሞያኻ ተፍቅሮ እንተ ደኣ ኾንካ ክትሰርሕ ከም ትኽእል ኣርኣያ ክኸውን እየ ዝደሊ። ምኽንያቱ ተዓውቲ ጓል ኣንስተይትስ ኣብዚ ኣላ ኢለ እየ ዝሓስብ። ሞያ ነይርኒ ሓዳር ምስ ገበርኩ ዝጠፍእ እንተኾይነ ዕውቲ ኣይኮንኩን ኣነ። ምስ ሞያይ ተደፊነ እንድሕር ኮፍ ዝብል ኮይነ ዕውቲ ኣይኮንኩን። ዝያዳ ምስ ተመርዓኹ እምበር ክወጽእ ኣለኒ። ኣነ እንድየ ኣደ፣ ኣነ እየ ሕብረተሰብ እኮ። ንጓለይ ድሕሪ ሓዳር ኣነ ጉዕዞይ እንድሕር ቀጺለዮ ጓለይ ከኣ ጽባሕ ንግሆ ከምኡ እያ ትኸውን። ድሕሪ ሓዳረይ ኣነ ንድሕሪት ተተጎሲሰ ጓለይ ከኣ ንዓይ እንዳረኣየት እያ ትዓቢ፣ ንድሕሪት እያ ትጉሰስ። ስለዚ ዕላማ እንተሃሊካ፣ ራኢ እንተሃሊካ ኩሉ ነገር ይብጻሕ እዩ። ከም ናትካ ምሕደራ እዩ። ነብስኻ ዋላ እንዳሃሰኻስ ክትበጽሕ ትኽእል ኢኻ ማለት እየ። እዘን ደቅና ተዛሪበንኦ እንድየን። ንሕና ምናልባት ኣብቲ ቆልዓ ኣብቲ ገለ ጎቢዞም ኣብ ድብጻሕ በጺሖም ብዙሕ፣ እቲ ሓዳር ክህሉ ይኽእል እዩ። ዋላ ምስ ጎበዙ እውን ምሕደራ የድልየካ እዩ ኩሉ ነገር፣ ግን ኣይከምቲ ህፃን ቆልዓን። ልዕሊ ኩሉ ግን ከምዚ ክብልኦ ዝጸንሓ በዓል የሩስ ዋላ ኩለን በዓል ልደታ ራሄል፣ እንድሕር እስኻ ክገብር እየ ኢልካሲ ድጽግመካ ነገር ከም ዘየለ ጥራይ ኢኻ ትፈልጥ። ስለዚ ሓንጎልካ ሞያኻ ምዃኑ ፈሊጥካ ክትእምኖ ከም ዘለካ ንሓንጎልካ እንድሕር ኣእሚንካዮ ዝኾነ ነገር ኣይጽግመካን እዩ። ዝሓለፈ ግዜ ኣብ ሬድዮ ሚርያም ሓጎስ፣ እዛ ሚርያም ሃብተማርያም ሰምዓ ነይረ። ኣብ ሰለስተ ክፋል፣ ሰለስቲኡ ክፋላት ሰምዖ ነይረ፣ ትዛረቦ ነበረት። ብጣዕሚ እዩ ደስ ዝብለካ፣ በቃ ቅንኣት ዝስምዓካ። ሚርያምሲ ኣብ ሜዳ ብሓንሳብ ኢና ነይርና፣ መተዓልምቲ ኢና ኣጋጣሚ። ካብ ብንእስነታ ኣትሒዛ ብኸመይ ጸወታ ጀሚራ፣ ምስ መጸት ከመይ ስጋብ እዛ ደቂቕ እዚኣ ኣብ እንዳ ኮርያ ገለ ትብል ነይራ። እዚ ሕጂ ጻዕሪ ናታ እዩ፣ ድልየት ናታ እዩ ኣብቲ ደረጃ እቲ ኣብጺሕዋ። ስለዚ እስኻትክን ከኣ ልክዕ እንተኾንክን ንሳ ዝበጽሓቶ ደረጃ ክትበጽሓ ኣይትኽእላን። ትበጽሖ እምበር፣ እንድሕር ክበጽሖ እየ ኢልካ ኣእሚንካዮ ንነብስኻ ማለት እዩ። ስለዚ ንሕና ሕጂ ስለ ሓዳር፣ ናብራ ልክዕ ኣለካ እንድዩ፣ ግን ከምቲ ሄልካ ትጅምሮ ሓዳር ዝውጥጠካ ከይከውን ይኽእል እዩ። ንዓኻትክን ግን ነዘን ሕጂ ዘለኽን ደቅና ብኸምዚ ትገልጽኦ ዘለኽን ማለት እዩ። ከምዚ የሩስ ክትብሎ ጸንሐት ኩልኽን ትገልጽኦ ዘለኽን በቃ ኣብነታውያን ኮንክን ነተን ድመጻ ብድሕሬኽን ከማን ከምቲ ናትክን ዓይነት ንስኽን ኣብነት ኮንክን ንኽኸዳ ክትገብራ እየ ድምሕጸነክን። ድሌት ተሎ ኩሉ ኣሎ፣ ኣጆኽን እየ ድብለክን። ማለትሲ ኣብ ሜዳስ፣ ኣነ ዝከረኒ ወላ ብዕጥቂ ክዛረብ፣ እቲ ዕጥቅስ ገሊኡ ካብ ጸላኢ እተታሕዘ፣ ገሊኡ ካብ ሱዳን ክኣትዉ ከለዉ ደምጽዎ ገለ እዩ። ደቂ ኣንስትዮ ንጻወተሉ፣ መሊሶም እቶም ኣወዳት ከኣ ንሕና ንህቦም ብኡ ይጻወቱ ከኣ እሶም። ምክንያቱ ነናትካ ማልያ የለን። ሕጂ ድልየት ስለ ዘለዎ ክንጻወት ኣለና ኢልካ ስለ ትሓስብ ግን ትጻወት። ሕጂ እሞ ኸኣ ከምዚ ዝበልክንኦ ደሞዝ ኣሎ፣ ገለ ኣሎ፣ ብካልሲ ብጫማ ብማልያ እውን ኣይትሽገርን ክትከውን ትኽእል ኢኻ። ስለዚ ሓንጎልካ ከም ዘእመንካዮ እየ ድብል፣ ቀጽሎ ጥራይ ኣጆኹም። ኦኬ፣ ሕጂ ብዛዕባ ደቂ ኣንስትዮስ ኣብ ውላድ ኣብ ሓዳርሲ ከመይ ጸገም ይህልዎ እንድዩ እቲ ሕቶ። ንሕና ሕጂ ከምዚ ኣብ ሰውራ ከለናስ ዝውጥጠና ነገር የለን። ስራሕ እዩ፣ ስራሕ ናይ ሓባር እዩ። ናይ ጸላኢ ጉዳይ ድዩ ዋላ ናይ ህይወትና ጉዳይ ደሎ ኣብኡ ስለ ዝኾነ፣ ብዛዕባ ስፖርት ከኣ ደሎ ሽግራት፣ ደሎ ጸገማት፣ ገለመልታት ከኣ ከም ሓደ ሲምፕል ኮይኑስ ሽግር ኣሎ፣ ጸገም ኣሎ ገለ ዝበሃል ነገር የለን። ኩሉ ሰብ ከኣ ዕዉት ነይሩ። ኣብዚኣ ግን ማዕረ ነቶም ኣወዳትሲ ንነብስናስ ካብቲ ነብሶም ንላዕሊ ኣኽቢሮም እዮም። ዕውትቲ ንኽትከውን፣ ንኣብነት መጋቢት እንተኾንኪ ባዕሉ መጋባይ ይተርፈልኪ። ማይ ምውራድ እንተለካ ባዕሉ ይወርደልካ፣ ንስኻ ንኸይተርፍ። እንተ ትረኒን መሳሊ ድዩ፣ እንተ ግጥም ኣሎ ገለ። ካልኣይ ከኣ ኣሰልጠንቲ ዝበሃሉ በዓል ኣቦይ ነጋሽ፣ ነጋሽ ማለት እዩ፣ መስፍን ገለ ፍሉጣት ዝነበሩ ዓበይቲ ክኢላታት እዮም ናይ ቀደም። ብጣዕሚ እዮም ከምዚ ንእሽተይ ኢኻ ዓቕሚ የብልካን ገለ ኣይብሉን እዮም። ንሶም ክመጹ ከለዉ ኸኣ ንኹልኻ ኣኪቦም ይሰዱኻ። ምስ ካልእ ቦታ ኣብ ከምዚ ቦታ ኣሎ ገለ ክበሃል ከሎ፣ ሕጂ እቶም ኣወዳት ማዕረኻን ልዕለኻን ንነብስኻ ሓልዮም የሳትፉኻ ማለት እዩ። ሕጂ ኣብዚ ንዝኾነ ሰብ ጸገም ኣይነበሮን ማለት እዩ። ሕጂ ንስኻትክን ብጣዕሚ ሓያላት ኢኽን፣ ሓዳር ኣሎ፣ ሕብረተሰብ ኣሎ። ሕብረተሰብ እውን ከምቲ 100 ካብ 100 ንቑሕ ትብሎ ሰብ ኣይኮነን። ተጋዳላይ ንቑሕ እዩ፣ ብሱል እዩ፣ ክንዳኻ እዩ ድሓልፍ። ሓንቲ ጓል ኮንኪ መጋቢት ተሪፍኪ ኣብ ዋርድያ ሮንዳ ድዩ ዋላ ዝኾነ ስፖርት ክሓልፈኪ ኣይደልየክን እዩ። ዋላ ሎማዓንቲ ወፂኡ ከሎ ካልኣይ ይደግመልኪ። ሕጂ በዓል ክስቶ፣ በዓል ክስቶ ኣይትረፋ፣ ክስቶ ገለ ኢሎምሲ፣ ማለትሲ ንዓኽስ ከም ትኸዲ ይገብሩኺ። ሕጂ ኣብዚ እስኻትክን ተሕልፍኦ ብጣዕሚ ከቢድ እዩ። ሕብረተሰብ ኣሎ ከቢድ፣ ህዝቢ ንቑሕ ኣይኮነን፣ ሓቂ ምዝራብ፣ ኣወዳት ይኹኑ ዋላ ገለ፣ ኣብቲ ማሕበራዊ ኩነታት ከኣ ጥራይ ምስ ሰብኣይካ ምስ ደቅኻ ደይኮነ ከኣ ካልእ ኣሎ፣ ሞት ድዩ ገለ ድዩ ገለ ድዩ ከኣ ምስ ምጋሽ ደሎ እዚታት ስለ ዝኸብድ ብጣዕሚ ሓያላት ኢኽን። ግን በቲ ኔው ሓሊፍካ ክትሪኦ ከለኻ ዋላ ሓንቲ ነገር ክገብሮ እየ ዝበልካ፣ ነቲ ሰብ እውን ክተረድኦ ትደሊ ነገር ኣረዲእካ ኣብቲ ድላይካ ክትበጽሕ ትኽእል ኢኻ ማለት እዩ። ካልኣይ ከኣኒ ኩሉ ግዜ ኣወዳት ኣብ ጎንኻ ክህልው እዩ ደሎ። ከመይ እንተኾይኑ ትምሃር ከለኻ ጓል ኣንስተይቲ ኢልካ ኣይትምሃርን ኢኻ። ንኣብነት ብዛዕባ ስፖርት ጎስጋስ ትገብር ተለኻ ኣወዳት ምሳኻ ጽባሕ ንግሆ ሰብኡትካ ክኾኑ፣ ሰብኡት ደቅኻ ክኾኑ ይኽእሉ፣ ገለ ይኽእሉ እንድዮም። ብሓባር ክኸውን ከኣ ኣነ ይምነ። ኣብቲ ጉዕዞኽን ከኣ ይሕግዘክን ማለት እዩ። እንተ ንስራሕ እንተኾይኑ ግን ኣነ ኣዋልድ ይሓምቃ እየን ድብል ግምት የብለይን። ብጣዕሚ ከኣ ሓያላት ኢኻ። ንሕና ብዙሕ ጸገም ኣይነበረናን። ኣብ መወዳእታ ክትብልኦ ትደልያ ወይ ከተመሓላልፍኦ ትደልያ፣ ጽባሕ ንግሆ ንሕና ክንገብሮ ዝግባኣና ነገራት እንተለክን ከኣ ተካፍላና። እቲ ድበሃል፣ እቲ ጸገማት፣ እቲ ዝስራሕ፣ እቲ ኩሉ ነገር ሰሪሕኖ እንድየን። ኣዝየን ከማን ንፉዓት እየን። ብጣዕሚ ከኣ በላሕቲ ክሳብ ሕጂ ኣብዚ ምጽንሐን ከማንሲ፣ ነቲ ዝዓበየ ደረጃ ንኽበጽሓስ ይረኣየካ እዩ። ክበጽሓስ ይኽእላ እየን ማለት እዩ። ሕጂ እቲ ለበዋስ በቲ ንሕና ዝሓለፍናዮ መስመር ክትሪኦ ከለኻ ኣብ ድሌተን ክበጽሓስ ዋላ ከማን ከምዚ ንኣብነት ሓደ ሓደ ግዜ ዝሰምዕ ባጀት ገለ እንድዩ ዝበሃል፣ ከምዚ ስለ ዘሎ ባጀት ስለ ዘየሎ ከምዚታት ይበሃል እንድዩ። በዓል እዚታት ከኣ ከይዓንቀጸን ማለት ባጀትሲ ካልኣይ ደረጃ እያ ንሰርዖ። ስለምንታይ ብዘይ ባጀት ክስራሕ ከሎ ከመይ ኣብ ዝለዓለ ደረጃ ይኸዱ ከም ዝነበሩ ወይ ዕዉታት ከም ዝነበሩ፣ እዚኤን ከኣ ካብኦም ክሰንፋ ኣይክእላን እየን። ክህልወካ ጽቡቕ እንድዩ ምስቲ ግዜ፣ ከይህልወካ ከሎ ግን ነብስኻ ንድሕሪት ክትመልሳ ከም ደይብልካ። ካልኣይ ነገር ከኣ ኩሉ ናትካ ሸር ትገብሮ። ልክዕ ኣወዳት ምሳኻ ኣብ ዝኾነ ንጥፈት ክህልዉ ከለዉ ዕዉታት እየን ክኾና ድኽእላ። ስለዚ እዚ ገይረንኦ ዘላ ብጣዕሚ ሕጉስ ነገር እዩ። ኣነ እኮ እንታይ ክብል ደሊ፣ ነዘን ናይ ሕጂ ዘለዋ ንኣሽቱ ተጻወተት፣ ራእይ ወይ ዕላማ ገይረን ክጻወታ፣ ነተን ቅድሚኤን ዝነበራ ተጻወቶት እንዳረኣያ፣ ኩሉ ግዜ እንድሕር ቅድሚኤን ዕላማ ገይረን ከይደንሲ፣ ወላ ሓንቲ ጸገም የብለንን። ሕጂ ምሳና ዝነበራ ኩለን ኣብ ኮችን ኣለዋ። ዳኛ ኣላ። ሕጂ እዘን ንኣሽቱ ኸኣ መጽየን መጽየን ከኣ ናብኡ እየን። ስለዚ ራእይ ገይረን ተሰሪሐንሲ ኩሉ ግዜ ዕዉታት እየን። ንዓን እዘን ደያኑ፣ እዘን ኣሰልጠንቲ ኸኣ ናይ ናትና ማለት እዩ፣ ኩለን ሰብ ሓዳር ሰለስተ ቆልዑ፣ ኣርባዕተ ቆልዑ ገዲፈን እየን ናብ ሜዳ ዝመጻ። ሕጂ ንዐን ከኣ በርትዓ፣ ቀጽልኦ፣ ኣጆኽን ይብለን። ሸባዕተ ወላ ንባዕላ ዳኛ ከም ሰለስተ ቆልዑ ገዲፋ እያ ትመጽእ። ነብሳ ክንዲ ምንታይ እያ ነይራ? ብጣዕሚ እየ ዘድንቓ ንዓ። ኣብ ሓጺር ግዜ ነብሳ ጎዲላ፣ ኣብ ስራሕ ተመሊሳ እሞ ኣብ ሜዳ ኸኣ ወሳኒት ንፍዕቲ ክትሪኣ ከለኻ ደስ ይብለካ ማለት እዩ። ሕጂ እተን ንኣሽቱ ኸኣ ንዐአን እንዳረኣያ ናብቲ ሞያ ክመጻ ኣሰልጠንቲ ደያኑ፣ ደያኑ ሕጂ ውሑዳት እየን ዘለዋ ናይ ኣዋልድ። እንዳመጻ ተኸይደን ከኣ ጽቡቕ እዩ። እዚኣ ክላበዎ ንደሊ ማለት እዩ፣ ጎኒ ጎኑ። ኣብ መወዳእታ ኣነ ክብሎ ዝደሊ፣ ከምዚ ራሄል ክትብሎ ዝጸንሐት፣ ኣብ ደያኑ ናይ ደቂ ኣንስትዮ ውሕድ ዝበልና ኢና። ዝያዳ ክንበዝሕ፣ እተን ስፖርታውያን ዘለዋ ናብ ዳንነት ደፊረን ክምዕብላ። ክንደይ ኣለዋ ብሰንኪ ሓዳር እውን ስርሐን ሉዝ ዝገበራ እሞ፣ ዳግማይ ክምለሳ፣ ሓዳርን ስራሕን ወላ ሓንቲ ዓንቃጺ ከም ዘይብሉ ክፈልጣ፣ ኣብ ጎነን ዘለዋ ስድራ ቤተን ከኣ ሳፖርት ክገብረን፣ ከምዚ ዓንሴ ዝበለቶ፣ ነብሰይ ኣጉዲለ ዳግማይ ናብ ስራሕ ክምለስ ቀንዲ ሓገዝ ዝኾነትኒ ኣደይ ወላዲት እያ። ምኽንያቱ ሰለስተ ቆልዑት ገዲፈ ንሜዳ ኣትየ ሕጊ ከተግብር ከለኹ ሙሉእ ቅሳነት ስለ ዘለኒ ኣደይ ወላዲተይ ናይ ደቀይ ስለ ትሽፍኖ እዩ። እምበር ጎንኻ ጎደሎ ኮይኑ ገዲፍካ ኣብ ሜዳ እውን ዘይከተፍሪ ትኽእል ኢኻ። ስለዚ ኣዴታት እውን ሳፖርት ክትገብረአን ንደቅኽን ናብ ስርሐን ከድህባ ክሰርሓ ከተውፅአን በዚ ኣጋጣሚ እዚ ይላቦ ማለት እዩ። ኣነ እኳ ቁሩብ ክብላ ዝኽእል ብዓብዩ ኣብቲ ናይ ደቂ ኣንስትዮ ስለ ዘለና፣ ጋንታታት ደቂ ኣንስትዮ ክለባት ናይ ዞባ ማእከል ማለት እዩ፣ ሸሞንተ ነይረን ኣብ ዓሚ ዘካየድናዮ ሻምፒዮን። ኣብ ናይ ሎሚ ዓመት ከኣ ክለብ ሓይሊ ኣየር ዓባይ ጋንታ ጎዲላትና፣ ሸውዓተ ክለባት ኮይና ማለት እዩ ኣብቲ ናይ ደቂ ኣንስትዮ። ሕጂ እቲ ናይ ደቂ ኣንስትዮ ንኽዓቢ፣ ብዓብዩ ኣብ ዘለዋ ማሕበር ገዳይም ደቂ ኣንስትዮ ጽቡቕ ጎስጓስ ንገብር ኢና። ኣብ ዓሚ ዝነበረ ሻምፒዮናት ኣብ ኩለን ክለባት ናይ ዞባ ማእከል ድሮ ድሮ ጸወታ እንዳኸድና ተመኩሮታት ምውርራስ ጌርና ኢና። ሕጂ ከምኡ ጌርካ ካልእ ካልእ ክትዕቢ እንዳበልካ ከለኻ ክለብ በዚ ክትፈርሰካ ከላ፣ ገለ ነገር ደይወሓጠልካ ነገር ኣሎ። ሕጂ ብዓብዩ ንብሎ ግን ንእሽተይ ሓደራ ድብል ኣነ፣ ምምሕዳራት ይኹን ካልእ ካልእ ትካላት ናይ ደቂ ኣንስትዮ ጋንታታት ንኽዓብያልና እንድሕር ኮይነንሲ፣ ከም ጋንታ ከም ክለብ ክሕዙልና ማለት እዩ። ደይ ሓዛ ምምሕዳራት ከም ጋንታ ከም በዓል ጎዳይፍ፣ ገጀረት፣ ዕዳጋ ሓሙስ ዝኣመሰላ ኣብነታውያን ምምሕዳራት መፅየን ኣለዋ። ሰምበል ንባዕላ ካልኦት ምምሕዳራት ከኣ ደይ ሓዛ እንድሕር ኣለዋ ኮይኑ፣ እቲ ስፖርት ናይ ደቂ ኣንስትዮ ብምምሕዳር ኣቢሉ ሰለስተ ትካላት እየን ዘለዋና ናይ ደቂ ኣንስትዮ። ደንደን፣ ሰገን፣ ኢንሹራንስ ብዓብዩ እዚኦም ከየመስገንኩዎም ክሓልፍ ኣይደለን። ንባዕሉ ነቲ ዕቤት ናይ ደቂ ኣንስትዮ ከማኒ ብዙሕ ከሰጉሙና ዝኸኣሉ እዞም ትካላት እዚኦም እዮም። ድሒሩ ዝመጸ ናይ ምምሕዳራት፣ ምምሕዳራት እውን ከየመስገንናየን ክንሓልፍ ኣይንኽእልን። ነዘን ኣርባዕተ ምምሕዳራት ጎኒ ጎኒ ነቲ ፈደረሽን ጸግዒ ኮይነናና ከዳ ኣለዋ። ዝያዳ ግን ነተን ኣብ ካልእ ምምሕዳራት ዘለዋ ናይ ደቂ ኣንስትዮ ክሕዛና። ምኽንያቱስ ቀሊል ነገር ኣብ ዞባ ማእከል ኣይተገበረን። ግራስሩት ብዓብዩ ኣሎ እቲ ከም ፕሮጀክት ተተሓዞስ ቀሊል ዓመታት ኣይገበረን። ካብ 2013 ኣትሒዙ ኣብቲ ስራሕ ነይርናዮ ኢና። ካብ ግራስሩት መፅየን ክፃወታ ከለዋ ደቂ ኣንስትዮ ብምለን ኣብዚ ሰዓት እዚ ዘለዋ እተን ብሉፃት ተፃወቲ ግራስሩት ምሳና ዝዓበያ ተፃወቲ እየን። ሕጂ እተን ምምሕዳራት ነፍሲ ወከፍ ምምሕዳር ከኣ ግራስሩት ዘይብላ ምምሕዳር ከኣ የላን። ሕጂ ካብኡ ዕቤት እንዳገበራ ዜርና ዜርና እታ መወዳእታ ሓንቲ ቃል ኢና ነልዕል፣ እሳ ከኣ ባጀት ኢና ክንብል ኣብ መወዳእታ። ሕጂ ብባጀት ዘይኮነ ነተን ተፃወቲ ብኸመይ ይእሚንካ፣ ወላ እታ ናይ ማየን ድያ ናይ ሳምንአን ድያ እሰን እንዳረኣኻ እንድሕር ኣዕቢኻየንሲ፣ ጽባሕ ንግሆ እውን እተን ክለባት ከም በዓል ኤልፓ ዝኣመሰላ፣ መለቱ ዝበሃላ፣ እንድሕር ዕቤት ናይ ደቂ ኣንስትዮ እንድሕር ንሪኦም እውን ደይሕዙልና ኣብነት የለን እሞ፣ እተን ምምሕዳራት ቁሩብ ጎስጓሳት ክትሕግዛና በዚ ኣጋጣሚ ብበዓልና 8 መጋቢት ይላቦ። ዝበዝሐ ምምሕዳራትና ኸኣ እተን ኣዴታት ድኾና ገዳይም ተጋደልቲ ደቂ ኣንስትዮ ስለ ዝኾና፣ ኣብዚኣ ንእሽተይ ለበዋ የመሓላልፍ ከም ምክትል ደቂ ኣንስትዮ ዞባ ማእከል ማለት እዩ። ዘይተባህለ እሞ እንታይ ኩሉ ተባሂሉ እዩ። ኣነ ብዚኣ ሓንቲ፣ ኣብዚ 2025 26 በጋጣሚ እዘን ደቂ ኣንስትዮ ተፃወትና ዘለዋ ብደቂ ኣንስትዮ እዩ ዝካየድ ዘሎ ዝበዝሕ ጋንታታት ማለት እዩ። ሕጂ እዛ ማሕበር ገዳይም ኣላትና ንዓና ኣብ ሰሙን ሓንቲ ግዜ፣ ንሳተን እየን ኩሉ ግዜ ሳፖርት ዝገብራና። ከምዚ ሕጂ ሸብዓታይ ክትብሎ ዝጸንሐትስ ራሄል ማለት እዩ። ድያኑና ውሑዳት እየን። ድያኑና ውሑዳት ተኾይነን ካበይ እያ መጺኣ ራሄል? ካብ ሜዳ እያ መጺኣ፣ ካብ ኩዕሶ እያ መጺኣ። ሕጂ ንሳተን ከኣኒ ብዓቢኡ ሄለን ኣብዚ ከኣ ስለ ዘላ፣ እዚ ንሕና ዘለናዮ ቦታ ንዘለኣለም ርስቲ ኣይኮነን ክንሕዞ። ጽባሕ እንዳተተኻኻእካ እዩ ድኸይድ። ንበዓል ኣስመረት ንሕና ንትከአን ኣለና። ንዓና ተካእቲ ከኣኒ እዘን ነሰልጥነን ዘለና ተጻወትቲ እየን። ሕጂ ክላበወን ዝደሊ እዘን ተጻወትቲ ከኣኒ፣ ኪኖ ምጽዋት፣ ጽባሕ ንግሆ ሓዳር ከም ደይሕዘካ፣ ኣብ ሓዳር ምስ ገበርካ ጓል ኣንስተይቲ ነብሳ ከም ትኽእል። ኣነ ኣብዚኣ መጽየ እኳ ደሞዝተኛ እየ። ደሞዝ ሒዘ እየ ዝኸይድ ዘለኹ። ነብሰይ ክኢለ ኣለኹ ማለት እዩ። ሕጂ ንሳተን ከኣ ነዚ ዓይነት ራእይ ሒዘን፣ ጽባሕ ካብ ተጻወቲ ብዝኾነ ነገር ክትእለ ትኽእል ኢኻ። ብማህረምቲ ድዩ፣ ብሓዳር ድዩ፣ ከም ዝተኣሊናዮ ዘለና ንሕና እኳ ክንቋረጽ ሓሲብና ኣይኮና። ባዕሉ እዩ እቲ ዕድመ የቋርጸካ፣ እቲ ግዜ ናበይ ይመርሐካ። ሕጂ ኸኣ እዘን ተጻወትና ኸኣ ኩለን ራእይ ናይ ከምዚ ክህልወን ኣለዎ። ብድሕሪ ሕጂሲ እቲ ደቂ ኣንስትዮ ብደቂ ኣንስትዮ ካብ ኮነ ንሳተን ክሕዝኦ ኣለዋ። ናትና ተካእትስ ንሳተን ክኾና እተን ተጻወቲ። ሓደ ካብ ጎደና ኣምጺኻ ጓል ኣንስተይቲ ኣሰልጣኒት ኣይትገብራን ኢኻ መቸም። በቲ ጸወታ ዝሓለፈት፣ ኣብቲ ጸወታ ነዊሕ ዓመት ዝገበረት እያ፣ ተመኩሮ ናይቲ ጸወታ ዘለዋ እያ ጋንታ ክትመርሕ ትኽእል። ሶ እሱ እዩ ንዓና ከኣ ሓጊዝና ዘሎ። ኣብቲ ጸወታ ስለ ዝነበርና ኣሰልጠንቲ ክንከውን ኣይሸገረናን። ሕጂ ከኣ እዘን ተጻወቲ ናይ ሎሚ ከኣ ከምኡ ዓይነት ራእይ ክህልወን እየ ኣነ ድላበወን። ኣብቲ ናይ ተጻወቲ፣ ኣብ ናይ ተጻወታሉ ዕድመ ጠጠው ምስ በላስ ብኡ ገይረን ንኸይጠፍኣ። ጽባሕ ንበዓል ራሄል ንዓና ተካእትናስ መን እየን? እዘን ናይ ሎሚ ተጻወቲ እየን። ሕጂ በዚ ሎሚ እዚ ዕድል እዚ ዝሃብኩምና፣ ከምዚ ጌርና ከነመሓላልፍ፣ ከምዚ ትብሎ ዝነበረት እያ። ዓሚ ናብ ሸሞንተ እየን ጋንታታት ከይድና ተመክሮ ኣሕሊፍና ኢና። ንዓና ከምኡ ገይሩ ሞቲቬት ዝገበረና ሰብ የለን። ግን ናይ ሎሚ ተጻወቲ ግን ዕድለኛታት እየን። እዚ ከማን ማስ ሜዳን ክርእዮ እየን። ኪኖ እዚ ናሽናል ቲም ተኾይነን፣ ድሕሪኡ ግን ናብ ምስልጣን ሓዳር ወላ ሓንቲ ይገብረካን እዩ። ሓዳር ድሕዘካ ነገር የብሉን። ናትካ ሙያ ተፍቅሮ ትሰርሐሉ እንድሕር ኮይንካስ ክበጽሑ እየን። ጽባሕ ከኣ እሳተን ደው ኢለን ክመርሓ ከለዋ ንሕና ከኣ ኣዴታት ኮይና ዓቢና ኣብ ትርቡና ኮይና፣ ከም በዓል ኣስሚር ሸለምቲ ኢና ገለ ኢና ክንከውን። ነዚ ግን ክሰርሓሉ ጎኑ ጎኑ ሃገራዊ ፌደሬሽን ኮርስ እንዳሃበ ብዲ ላይሰንስ ስጋብ ኣብዚ ዘላ ሰብሲ ስጋብ ሲ ላይሰንስ ፊፋ ከይዱ ዝተፈረመ ላይሰንስ እዩ ዘለና። እዚ ፌደሬሽን ከኣ ነዘን ተጻወትና እንዳተጻወታ ከለዋ ላይሰንስ እንዳሃበ ዕቤት ንስፖርት ማለት እዩ። ደቂ ኣንስትዮ ብደቂ ኣንስትዮ እንድሕር ንሓስብ ኣለና፣ ንሳተን ተካእትና ክኾና እየ ኣነ ዝላቦ። እዘን ኣዋልድ እዚአንስ ኣይንኽሰረን። ከምዚ ኢለን ንኹሉ ነገር መስዋእቲ ከፊለን ኣብዚ መጽየን ንዕቤት ናይ ደቂ ኣንስትዮ ጸወታ ከምዚ ኢለን ክማጎታ ከለዋሲ፣ ዋይ ደይሕገዛ እምበር። ደሓር ከምዚ ዝበልኦ ኣብዚ ነፍሲ ወከፍ ምምሕዳራት ተጋደልቲ እየን ዘለዋ ኩለን። በዓል ጓል ጥሮታ ኣለዋ፣ በዓል ጓል ኮነሬል ኣለዋ፣ ኣለዋ ብዙሓት። ገሊአን ስፖርተኛታት ዝነበራ፣ ኣብ ሜዳስ ኩዕሶ ቀሊዑ ዘይፈልጥ ሰብ የለን ተበልኩስ ምግናን ኣይኮነን። ምናልባት ኣብ ሰዓት እዚ ጸወታ ኣለዋ የለዋን ካልእ ሕቶ ክኸውን ይኽእል እዩ። ስለዚ ዘይርድኦ ምኽንያትሲ ኣይኮነን። ሕጂ ኣብ 8 መጋቢትሲ ኣብ ዓመት ሓንቲ ግዜ እያ። ሓንቲ ግዜ ብዚኣ መጽየን ስለ ዝተዛረባ ዝፈሪ ነገር የለን። እቲ ጎስጓሳት ኣብ ዝኾነ ኣጋጣሚታት ክቕጽል ክኽእል ኣለዎ። ምኽንያቱ ሰኣን ጎስጓስ ምግባርካ እውን ብዙሕ ዝተርፈካ ነገራት ስለ ዝህሉ። ንኣብነት ንሕና ኣብቲ መዓስከር ንጻወት ኣለና። ሕጂ ነቲ ጸወታና ንኽትርእዩ ኣይኮናን ሕጂ ንሕና ንጽውዓኩም። ግን ሓደ ካብቲ መጓሳጎሲ እዩ እዚ ንባዕሉ። ንሕና እውን ኣብዚስ ኣጆኹን ክንብል፣ ክቕጽላ፣ ከምዚ ዝበለቶ ንሕና ኣለና፣ እሰን ተኪኤናና፣ ንዐን እውን ተካእቲ ኣለወን። ስለዚ እቲ ጎስጓስ ክቕጽል ክኽእል ኣለዎ። ክተባብዓ ዝግበአን ሰባት እየን፣ ብኡ ገይረን ከይጠፍኣና። ስለምንታይ ኣብ ውሽጥና ክፈርያ እንዳኸኣላ ከለዋ፣ ሓደ ካብ ደገ መጺኡ ደሰልጥን ወይ ሓንቲ ካብ ደገ መጺኣ ተሰልጥን? ንምንታይ ከ ብዓቕምታት ናህና ደይንኸይድ? ስለዚ እዚ ዝብልኦ ደሎ ኣነ ዝያዳ ክጓሳጎስ ኣለዎ። ስለቲ ኩሉ ግዜኹም ኣጥፊእኩም ንዓና ኣብዚ ኣምጺእኩም ዘዘራረብኩምና ግን ብጣዕሚ እየ ደመስግነኩም። የቐንየለይ። ሕራይ ክቡራት ተዓዘብትና፣ እዚ ክትከታተልዎ ዝጸናሕኩም ምስዞን ገዳይም ስፖርተኛታት ደቂ ኣንስትዮና ዝጸንሐ ዕላል ኣብዚ ክንዛዝም ኢና። በዚ ዝገበርናዮ መደብ ተሓጒስኩምን ዓጊብኩምን ክትኮኑ በዓልቲ ሙሉእ ተስፋ እየ። ሼር፣ ላይክ፣ ሳብስክራይብ ኣይትረስዑ። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑሙ ዝነቀ፣ ንዑር ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑሙ ዝነቀ፣ ንዑር እዩ ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልም።